شلامالا بزهجر يلن شلامالا بزهيا بسوز تخلا حنت نساتك زي بالله شلامالا يلن شلامالا بزاريمنا جقنا زتخلا حيالي وزهزبي تصحيلو زوته للسلام كمتن موت زمرته برتعي أمينو فتحي مسكبته بتلكعت خبتو حساسنا المته للبو أتقيب منقدونا وته شولكي رمت كوينو بيد زيته تحزن شلام عليك شلام على مزعجك شلام على ندحري تحسبو كبيت زي فرح انت يبحري على اقدمو زتنع كربيتنا شرطتو ما ينبني بنازبو انقرات كاكاتينو من كادقعي زبو كم زي كونو قدم زستبهالة بهاقرو شالام على زي بلي دبناتات شرحي زقالة تسقم نديد وزتابعي صدفو مخصقرو زي سقر ناي حدنتك نافات زتنحي ناتنت كدلي روحونا غابت عبسط انت مسرح معرنا راقت بتصفي بتتاحيزو بقفي حزوت حجونا يبلي الشلام يلن الشلام يلن الشلام بزاريمو يبلي الشلام يلن الشلام الشلام هاجر على النور هاجر خدانو خالقالات يلي تسمعون الأجنو ملاسي يبلون هاجري مسبلة حيالي وزهزبي نتزستو عليه ميري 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 ملاسي يبلون عندي أمانو ريمي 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 انتايلو ريمي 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 انتايلو حتى يقالو حتى سلام تخطاتلتنا إز channel كما يتخونون تبوك تكونون ناي وتر تمنيتنان بحقنانيو لومون كم وترو أقداسن واناون قلتيفو زكاير زلو كنتات ناي زوبانا كم دما ناي هقرنا أب كبابينا أب زوبانا بعالم درجاون زكاير زلو كريوك ميني بحكي أب أقداس مدرخ ناي تاريخ كم زلنا ننفس وقفنات دما بب وغنون بب اكايدون كريوكم فتنينا بليز لايك قبرو شير قبرو نبزحت كم زبت قبرو نات كبريتو دما بهناص منقد قدفنا بلنا بزي قال عالم بتي زلو كنتات كنجمرينا it's a really important time ሀርነት ትግራይ በአፋር ክልል በሚገኘውና ሀራ መሬት ላይ በሰፈረው የትግራይ ታጣቂዎች ቡድን ላይ ጥቃት መክፈቱ ተገለጸ። በርካታ ቀበሌዎችን መቆጣጠሩን የሚገልጹ መረጃዎች እየወጡ ነው። የአፋር ክልል መንግስት 6 ቀበሌዎች በዋት ታጣቂዎች በወረራ መያዛቸውን የሚገልጽ መረጃ ይፋ ማድረጉም ተመልክቷል። አቶ ጌታቸው ረዳ በግል ማህበራዊ መድረክ ገጻቸው ላይ የህወሓት ታጣቂዎች ጥቃት መክፈታቸውን በይፋ ገልጸዋል። የደረሱልን ጥሪ በሚመስል መልኩ ለአብይ አህመድ ሰራዊት እንደዚሁ ጥሪ ማድረጋቸው ማዚ ኃይሎች ወደ ተሟላ ውጊያ ገብተናል ባሉ ማግስት የአፋር ክልል ከህወሓት ጥቃት ተሰነዘረብኝ ሲል ገለጸም። የክልሉ 6 መንደሮችን ተቆጣጠረብኝ ሲል ማሳውቋል። ትናንት ራሱን ቲፒኤፍ እያለ የሚጠራውና በብልጽግና ትጥቅም ዩኒፎርምም እንደተበረከተለት የሚነገረው አማጺ ኃይል ለብልጽግናው መንግስት የትብብር ጥያቄን አቅርቦ በትግራይ ክልል ወደ ተሟላ ውጊያ ገብቻለሁ ሲል መግለጹን መዘገባችን ይታወሳል። ከቀናት በፊት ደግሞ እነዚሁ ታጣቂ ኃይሎች በደቡባዊ ትግራይ መቸም ነነዊሕ ዋን ክዝረበሉን ክንገረሉን ክፍራህን ንብዙሕ ዋን ድማ ከም መጠንቀቕታ ኮይኑ ክዘውር ዝጸንሐ ኣብ መወዳእታ ደረጃ በጽሒ ከም ዘሎ ይዝንገር ዘሎ እዚ ድማ አብይ አሕመድ መጀመሪያ እዚ ኩነታት እዚ ሃንደበት ኣይኮነን ዝመጽእ ዘሎ ስለምንታይ እዚ ከጋጥም ምዃኑ ንነዊሕ እዋን ክዝረብ ጸኒሑ ኣብ ዝተፈላለዩ መድረኻት ክዛረብ ጸኒሑ ጀነራላቱ ብዓብዩ ኣብ ዝቐረባ መዓልታት ላይ ሓደ ክሊር ዝኾነ ዎርኒንግ ሂቦም ነይሮም እዮም ነጊርና ነርናይና ኣብ ትግራይ ኩናት ይመጽእ ኣሎ ማለት ማንም ሰብ ነዚ ኩነታት ቀጻሊ ዝከታተሎ ዘሎ ናብ ኩናት ገጾም ክኸዱ ምዃኖም እቲ ዘለዎ ምርጫታት ናብ ገጹ ዝኸይድ እዩ
ምናልባት ናይ ሰላም ናይ ዘተ ናይ ገለመለ ሓድሽ ሓሳባት እውን ይምንጭሎ ግን ንሱ ንግደፈ ድሕሪ ንጽንሕ ኢልና ክንሪኦ ኢና መጀመርያ እዚ ኣብ ብክልል ዓፋር ዝበሃል ዘሎ ኣብ መንጎ ትግራይን ዓፋርን ተባሂሉ ድራማ ዝግበረሉ ዘሎ እንታይ እዩ እቲ ፀገም ብብዙሕ መንገዲ ተራእዩ ብብዙሓት ወገናት ድማ ዝትንተን ዘሎ እዩ ሕጂ ድማ ኣብ ስጉምቲ ክወስድ እዩ ንሶም ስጉምቲ ክወስድዮም እቲ ኩነታት እስከሌት እናገበረ ክኸይድ እዩ ምክንያቱ ነዚ ኩነታት እዚ ንከተሃዳድእ 2 ዓመትን ኦልሞስት 3 ዓመት ውዕል ፕሪቶሪያ ወርሒ 11 22 እዩ ተገይሩ ነይሩ ስለዚ ነዚ ነገር እዚ ክዕር እንተዝደሊ ነይሩ ኣቢ 3 ዓመት ነይርዎ ከስተኻኽሎ ናብ መንገዱ ክመልሶ እንተዝደሊ ኣብ ኢዱ ነይሩ ምክንያቱ ውዕል ፕሪቶሪያ ንምትግባር ኣብ ኢዱ ዝለዓለ ስልጣን ዘሎ ባጀት ኣብ ኢዱ ገንዘብ ኣብ ኢዱ ስልጣን ኣብ ኢዱ ዲፕሎማሲ ኣብ ኢዱ ዓለም እውን ምስ እያ ዘላ ስለዚ ነዚ ነገር እዚ ክውድኦ እንተዝደሊ ኣብ ኢዱ ነይሩ ክውድኦ ይደለየን ምክንያቱ ኣጀንዳ ናቱ ንሱ ስለ ዝነበረ ሕጂ ክርድኦ ክንክእል ኣለና what is exactly እንታይ እቲ ኢንቴንሽን ኣብዚ እንታይ እዮም ዝደልዩ ዘለዉ ካብ ቃላቶም ንጀምር ግብጾ ሻዕቢያን ቀጥረው ሻዕቢያ እሱን ቀጥሮ ኢትዮጵያን ወግቶ ባህር በርና ያሳጣንና አገር ያስገነጠለ ካዲ ነው ኑ እንታረቅ ብሎ የፖለቲካ ድርጅቶችን ኦኬ እዛ ነገር እዚኣ ኣስተውዒልካ ምርኣይ የድሊ ንተራ ንምሕረቂ ወይ እውን ፕሮፓጋንዳ ንመግበሪ ጥራይ ዘይኮነ እታ ስትራቴጂ ብርቕቕ ዝበለት ንብርሃኑ ጁላ ምሂሮም እዮም እዚኣ ኣነ ብናቶ ተሓሳስባ ክባፅሓ ዝኽእል ዝብል እምነት የብለይን ካብቲ ብዙሕ ዝኸታተልኮ ክሳዕ ክንዱ ርቀት ዘለዎ ይመስለኒ ግን እቲ ስትራቴጂ እንታይ እዩ እዚ ኩሉ ፈቲኖም ምስላጥ ስለዚ ኣበየ ናብ መን ታርጌት ንግበር ተባሂሉ ህወሓት ታርጌት ምግባር ንምንታይ ክጠቕመና እያ ምስ ናይ ሰሜን እዚ ማሕረምቲ ቃንዛ ናይ ህዝቢ ኢትዮጵያ መዘኻኸሪት ክትኮነና እያ ንህዝቢ ማሕራ ድማ 2 ዓመት ንፋኖ ንገለን ኢልካ ብድሮናት ትጭፍጭፈ ዘለካ ህዝቢ ሕጂ ተገምቲልካ ንህወሓት እንተሰይጢነ ምሳይ ክኾኑ እዮም ካብ ዝብል ስትራቴጂ እንድዩ ሕጂ ህወሓት ትብል ቃል ንህወሓት ምስይጣን ገለ ክፋል ትግራይ ኣብ ጎነይ ከተምፅኣለያ ተርዲኹም ኣለኹም ገለ ክፋል ኣምሓራ ኣብ ጎነይ ከተምፅኣለያ ናብ ኤርትራ ክኸዶ ዝደሊ ዘለኹ ጎነይ ከተምፅኣለያ ግብፂ ፀላኢት እያ ንዝብል ንኩሉ ኣተሓሒዝካ ብግብፂ ብህወሓት መጥቃዕቲ ንክጅምሮ ነቲ ናይ ኣፍ ደገ ባሕር ዶ ናይ ገለዶ ዝበሃል ዘሎ ኣብ ክልል ኣምሓራ ዝፈተንካዮ ስቲል ገጅፍ ኩናት ዝካየድ ዘሎ ፅንሂ ኢለ ክነግረኩም እየ ከምኡ ሕሱም ድማ እዩ ውርደት ዘጋጥሞ ዘሎ ብልፅግና ስለዚ ኣብዚኣ ንሪኣ ዘለና ናይ ብሓቂ ኣዝዩ ኣገዳሲ ኩነታት እዩ ኣብይ ኣሕመድ ኩሉ ነገር ፈቲኑ ይሰልጦ የለን ስለዚ እዚኣ ስትራቴጂ እዚኣ ንህወሓት ንበይኗ ነፂልካ ምህራን እዛ ገይም እዚኣ ተሰሪሓ በሊዕካያ ሓሺሽካያ ኣይሰርሓትልካን ድማ ህወሓት ወይ እውን ትግራይ ካብ ጌጉ ተማሂሩ ኣሰላልፉ ቀይሩ ምስ ፀላእቱ ተዓሪቑ ምስ መሻርክቱ ሓደ ዝኾነ ግንባር ሒዙ መፅይዎ ኣሎ ኣብይ ኣሕመድ ከ he lost everything ኣብ ኢዱ ዝነበረ ኩሉ ነገር ከሲርዎ ወላ ሓደ ዝድግፈ የለን ምክንያቱ ባዕሉ ንኩላታ ዝነበረ ተዕድል ቁማር ተበሊዕዋ እዩ ተፃዊትላይ ተበሊዕዋ እዩ ድማ እጂ ንድሕሪት ክመለስ ዝኽእል የለን እጂ ኣይ ትሪእዎ ዘለኹም ቃንዛ ናይ ቅድሚ 5 ዓመት ዝነበረ ውይ ክዘብለካ ዘሎ እቲ ቃንዛ ሎሚ ስለተሰማዓካ ኣይኮነን እንታይ ደኣ ሎሚ ካልእ ድራማ ክትፈጥር ስለ ዝደለኻ ውፅኢት ናይ እዚኣ ድማ መጀመርያ ኣብ ዝጥቀመላ ገይም ዲቫይድ ኤንድ ኮንከር እያ ትብል ንህዝቢ ንሓድሕዱ ከተባልዑ ኣለካ ንህዝቢ ኣምሓራ እንታይ ይገብሮ ኣሎ መዓት ሚሊሻ ሰልጢኑ ነቶም ፋኖ ንህዝቢ ኣምሓራ ንሓድሕዶም የቃትሎም ኣሎ ኦሮሞ ድማ ኣብ ኩርስናቱ ኮይኑ ኢንጆይ ይገብሮ ኣሎ ነቲ ሸው ኢንጆይ ይገብርዎ ኣለዉ ፈዲኹምሎም ንዓፋር ብክልተ ፀጋም ጌርካ ንትግራይ ኤግዛክትሊ እታ ፕሌይቡክ ንተጋሩ ኣብ ክልተ መቒልካ ንሓድሕዶም ከም ዝገራጨው እቲ ንሱ ዝድግፎ ዘሎ ድሓን እዚኣ መንስማዕያ ከተሓሓዘልኩም እየ ናይ ብሓቂ ረቂቕ እዩ እዚ ኣብ ልዕሊ ኤርትራ ሓሲብዎ ዘሎ እዩ ኣብ ልዕሊ ካልኦት ኣብቲ ዞባት ዝሓስቦ እዩ ናይ ብሓቂ ረሳሕ ፖለቲካ ሓደገኛ ፖለቲካ ንመወዳእታ ድማ ብሕማቕ ታሪክ ንክጠፍእ ክገብሮ ዝኽእል ነገር ኢና ንርኢ ዘለና ንቐፅል ኣብዚ ተጋሩ እውን ዳርጋ እቲ ኩነታት ይበርሃሎም ስለ ዘሎ ንፁር እዩ እዚ
ፕሪቶሪያ ታሪኻዊ ስምምዕነት ምቁራጽ ተኽሲ ካብ ዝፍርም ድሕሪ 3 ዓመታት ኣብ ዕዶብ ዓፋር ትግራይ ሓድሽ ወጥሪ ተላዒሉ ነቲ ስምምዕነት ከዳኽሞ ከም ዘስግም ይግለጽ ኣሎ። መንግስቲ ክልል ዓፋር ዕጡቓት ህወሓት ትማል ረቡዕ 26 ጥቅምቲ 2018 ምሸት ዶብ ሰጊሮም ንጹሃት ሰላማውያን ሰባት ኣጥቂዖም ስምምዕነት ምቁራጽ ተኽሲ ብግልጺ ይጥሕሰሉ ክብል ከሲስ እዩ። ትማል ምሸት ብመንግስቲ ክልል ዓፋር ኣብ ዝወፀ መግለጺ ዕጡቓት ህወሓት ዝበሎም ካብ ሰዓት 1 ምሸት ብመገዲ ቶንሳ ቀበሌም ወረዳ መጋልም ዞባ ክልተ ዓፋር ኣቢሎም ናብቲ ክልል ከም ዝኣተው ገሊጾሎም። እቶም ዕጡቓት ንከባቢታት ዋራን ሚልክን ሓዊሱ 6 ዓድታት ተቆጻጺሮም ኣብ ልዕሊ ጓሶት ከባቢ ብሞርታርን ዙ 23 ከቢድ ኣጽዋርን ተኽሲ ከም ዘኽፈቱም እቲ ክልል ከሲሰሎም። እቲ መግለጺ ወሲኹ እቶም ዕጡቓት ተኽሲ ምስ ከፈቱም ሽማግለታት ዓፋር ጣልቃ ብምእታዎም እቲ ውግእ ደው ኣቢሎም ናብቲ ዝመጽሉ ቦታ ክምለሱ ከም ዘለመንዎምን እቲ ጉጅለ ግን ኣብዩ ብምባል ነቲ ግጭት ከም ዘበገሰ እዩ መንግስቲ ክልል ዓፋር ከሲሱ ዘሎም። ቢሮ ኮሙኒኬሽን ክልል ዓፋር ኣብ ዘርግሕ መግለጺ ህወሓት ንውዕሊ ፕሪቶሪያ ብግልጽ ጥሒሱ ክብል ዝኸሰ ኮይኖም እቲ ጉጅለ ነቲ ዓመጽቲ ተግባራቱም ብቕጽበት ደው እንተዘቢሉም እቲ ክልላዊ መንግስቲ ድሕነት ዜጋታቱን ላዕላዊ ዶባትን ካብ ግዳማዊ መጥቃዕቲ ናይ ምሕላውን ምክልኻልን ሓላፍነት ከም ዝጥቀም እዩ ገሊጾም። ዜና ክሳብ ዝዋደድ ጊዜያዊ ምምሕዳር ትግራይ ይኹን ህወሓት መንግስቲ ክልል ዓፋር ንዘቕረቦ ክሲ መልሲ ኣይሃቡሉን ዘሎም። ዝሓድሽ ግጭት ኢታማዦር ሹም ሓይልታት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ቅድሚ መዓልታት ህወሓት ድሕሪ ስምምዕነት ፕሪቶሪያ ዝፈጸሞም ተንኮያታትን ውዲታትን ኩናትን ምብጋስ ካብ ዝኽእሉ ንላዕሊ ምኽንያታት ፈጺሙ ክብል ጽኑዕ መጠንቀቕታ ድሕሪ መሃቡ ዝተርኣየ ምዕባል እዩ። ኦኬ ሕጂ ንመለስ እንታይ ይካየድ ኣሎ ሓደ ብሓደ ንርአዮ። መጀመርያ ከም ትሪእዎ ዘለኹም ጌታቸው ረዳ ነቲ ኣውያት ንዓለም ንኽጽም ንህዝቢ ትግራይ ንመንጋርን ንኣበ ንመንጋርን ዝጀመረ ንሱ እዩ ነይሩ። ከም ትሪእዎ ዘለኹም ጉጅለ ድሕረት ብምባል ነቶም ህወሓት ሙሉእ ንዓመታት መቃለሱ ዝነበሩ ትማል ድማ ንናፃ ሃገር ትግራይ ተባሂሉ በሽሓት ዝቁፀር ትግራዋይ ንክቕዘፍ ዝገበረ ንኩናት ኣብቲ ኩናት ድማ ብቅድሚት ኮይኑ ዝፍክርን ዝምድርን ዝነበረ ሰብ ሎሚ ተገምቲሉ ነቶም ኣብ ዕላማኦም ወይ ናብቲ ቀደም ዘበገሱ ዕላማ ጠጠው ኢሎም ዘለዉ ጉጅለ ድሕረት ብምባል ያይ ንሱ ምዕቡል ኮይኑ መጋበርያ ናይ ኣቢ ናይቲ ትማሊ ሻብዓይ ክፍሊ ዝበፅሐ መሃይም ዝብሎ ዝነበረ ናቱ መጋበርያ ኮይኑ ናቱ ፈረስ ኮይኑ ትሰርሕ ዘሎ ነቶም ካልኦት ከምኡ ክብል ከሎ ናይ ብሓቂ ዘሕዝን እንድዩ ጉጅለ ድሕረት ንውዕል ፕሪቶሪያ ንምቕዳድ ኩሉ ዓይነት ምትኹታኽ ፈቲኖም ይብላሎም። ፌደራል መንግስቲ ግብረ መልሲ ከይሃበ ስቕ ብምባሉ ሕዚ ንፌደራል ስሒብካ ናብ ግጭት ንምእታው ብምዕላም እዩ ብኣንፈት ዓፋር ነገር ዝፅሕትሩ ዘለው። እዚ ብትእዛዝ ጎይቶኦም ዝፍፀም ዘሎ ኣጀንዳ ሻዕብያ እዩ። ብትእዛዝ ጎይቶኦም ዝፍፀም ዘሎ ኤግዛክትሊ ሕጂ ነዚ እየ ደምፃልኩም ዘለኹ ኩሉ ነገር ናብ ሻዕብያ ከተልግበለካ ኩላቶም every one of them ወላ ሓደ ዓብይ ኣርቲክል ኣብ ሆርን ሪቪው ዝበሃል ፅሒፎም ኣለው ነዚ ኩነታት እዚ ናብ ኤርትራ እዮም ኣፀጊዖም ዘለው። ስለዚ ኣብዚ ኣስተውዒልና ክንሪኦ ዘለና ብተደጋጋሚ ዝጥቀምሉ ታክቲክ ኢና ንርኢ ዘለና whatever happens they always ናብ ኤርትራ ገፅካ ከተፀግዖ እዩ ዝረአ ዘሎ። ስለዚ ብከምዚ መንገዲ ኤርትራ ልዑል ጥንቃቐ ክትገብር ከም ዘለዋ ወላ እውን እቲ ኩነታት ኮይኑ ተሪፉ ናብ ኤርትራ ንምፅጉዑ እዩ እዚ ንቐፅል እንታይ ዝብል ዘሎ ነዚ ቀንዲ ፈፀምትን ተሓተትን ፍስሃ ማንጁስን ዮሃንስ መዲድን እዮም ደው ከብሉ ዝኽእሉ ንሶም እዮም ደው ከብሉ ዝኽእሉ ንሶም እዮም ንሕዚ ኢልዎ ዝበሃል ልብነ ድንግል ቅድሚ ሕዚ ኢልዎ ዝበሃል ጦር ኣውርድ መከራ ኣብ ልዕሊ ህዝቢ ኣምፂኻ ንህዝቢ ከተጨፍጭፍ ምንቅስቃስ ክሕደት እዩ። ጉጅለ ድሕረት ንመንገዲ ዓፋር ዓፂኻ ህዝቢ ዓፋር ብምልዓዓል ከም መደራደሪ ምጥቃም ዝብል ዕላማ ከም ዘለዎም ይፈልጥ እየ። እዚ ክኸውን ፍጹም ኣይትሕለሙ። ሰራዊት ትግራይ ቲዲኤፍን ቲፒኤፍን ንክልቲኦም ረኢሰ ገራ ሰራዊት ትግራይ ቲዲኤፍን ቲፒኤፍን ዝኾነ ይኹን መንገዲ ትግራይ ምስ ፌደራል ዘጋጩ ዝኾነ ይኹን ኣጀንዳ የብላን ነቶም ሰራዊት ይመክር ኣለኹ ማለት እዩ። ንስኻ እውን የብልካን። ስለዚ መጠቀሚ ኣጀንዳ ጉጅለ ድሕረትን ሻዕብያን ንዘይ ምዃን ተቃለሱ። ዝረብሕ ኣጀንዳ ዘለዎ ሰብ ኣብ መበል ሳልሳይ ዓመት ፕሪቶሪያ ሕቶና ኣበይ በፅሐት ኢሉ ይሓትት። ንሳያ እታ ተዋፃና ዋላ ንግዚኡ ሽርሕና ሽሕክርና ይኣኽሉ ብዝኾነ እዚ ኣካል እዚ ጌታቸው ረዳ እዩ
ናይ ቀርን ኣፍሪካ ፍሉይ ተጣባቂ ዝበሃል ዘሎ ቀርን ኣፍሪካ ክጣባቆይ ናይ ቀርን ኣፍሪካ ፍሉይ ኣማኻሪ እንዲ ዝበሃል ዘሎ አይ ቲንክ ናይ ትግራይ ፍሉይ ኣማኻሪ እንተዝብሎ መሓሾ ነይሩ መጀመርያ ኣብ ትግራይ እውን ፍሉይ ኣማኻሪ ክኸውን ኣይክእልኒ ኣጀንዳ ስራሕ እዩ ምክንያቱ ኣብ ካልእ ቀር ኣፍሪካ ንሱ ክገብሮ ዝኽእል ወይ ክፈጥሮ ዝኽእል ነገር የለን ቀፂሎም እዚ ጥራይ ኣይኮነን ዝበሃል ዘሎ ببزح من قدي تفلالي عينت حبريتين عن رجالنا إثيوبيا ميديا هذا كابتن أبي propagandist زغون دما in an alarming escalation authorities in Afar region state regional affairs say that 6 villages were sizes شدش عدتات تعيزن قبل زبل reported وتزلوا بستخل متن ني تكسي ناب هو حد قصهم كتصقعوا يتحسب كم زتريو دلهم هذا أبزي صرير ترازخونه حبتش قرميم زبلو أنا كن حبتش دمي زبلو كسال بز عبير ترح ما تزيلو زي وحطلو نتجارو دما بفلاي نتناي تجراي كالسي كل جزء كوكونا تبزفتن أبز دما نتكونتات نتاجنا أنا بعلمنا مخاب وحرتك تصحيفنير بامهرنيا بخالن كم زجيرهم نتقداي ترزب صحهم الله مالتي أوكي زي تحدى سجمتك جبر زخل كون كله هذي زجبر وزلو مالتي بحفشة التكويناتي نايمن أبي next step ناتو انتاي كون يخل مالت زكوينات بقيس اللي بعلالو ويون نجزيو تتناخي فم على لويز بعلزلو تتناخي فم ويون تجرج مالو بعلالو next من قصقاسنا أبي أحمد انتاي كون خلي تحطه انتاي كجبر يخل دارجاتي ميديا نيتوبيا أبي أحمد أجندة مخانو بقل بقلت إيد زارب زلو تزجرم ريبورت دما بقنا محراز زلو ميدياتاتن بوغن تግራይ ዘሎ ሚድያታት ወይ ካምስ ትግራይ ዝፀጋዕ ሚድያ ሓደ ዓይነት ሓበሬታ ይዝብ ዘሎ ኣቢ ዝሽቅሮ ዘሎ ጌታቸው ረዳን ኣብ ትሕቲኡ ዘሎ ባንዳታትን ተበግስዎ ዘሎ ምዃኖም እዮም ዝነግሩ ዘሎ አካባቢ ወደ ቲዲኤፍ ፋይሎች ጥቃት መሰንዘራቸው ሲዘገብ እንደነበር የሚዘነጋ አይደለም። ይህንን ጥቃት ያደረሱት የጀነራል ታደሰ ወረደን ወደ ዞኑ ያደረጉትን ጉብኝት ምክንያት በማድረግ እንደሆነ የተገለጸ ሲሆን ታጣቂ ኃይሎቹ ግን ቡድኑ ያሉትንና በተለምዶ በህዋት የሚዘወረው የሚሉትን አካል ጥቃት እንደከፈተባቸው አሳውቀውም ነበር። ዛሬ የአፋር ክልል ብልጽግናው መንግስት ባለ ጂቲ ሐረካቲ አቢ አጋ መጋበሪያ ኮይኑ ዘሎ እቲ ናይ አፋር ክልል እንዲሁ أبي أحمد دمانة عفار كلل زيوم سبازياتهم أب حرام ريز بلو مجمريا أب كلل عفار يوم زلو كلل عفار دما نابي ارتراز قبر كويناتن ناب تقرايز قبر كويناتن كما أجندا بوتا مبقس جير وزلويتي أول 4 بال بتدقاقا ما أول سعيد كم زقالو تو زلع على السلطانن مع شلماتن زوها بزلو نتكلل ناي وق بوتان ناي أجندا بوتان جير وصلو زلو كم جيلو زقصن زلو دما قالك كفال كابت عفار نبير تراخيلو نمسلو ويونا تكونتات زخية زلو تقاومنا مقبار يزارب كم زلو ذكر كوينو كالك كفالنا عفار دما ولا ونا بقزي كوينات مس تقراي متحاز نبرو ونالو سلازي إتا عفار زبهال كلل أبد خوني حدا جاي ودي قزلو سلازي أبي أحمد كجبر زخل تقدميتي باجت مكوتاري عصواي كجمر زخل زدما ناي تقراي حيلي دروك زارب جميرة مالو كأدم حجي كوينات كجمر كله زتخطلو بلاي بوك تا بلاي بوك مالت كما يجر كانت تقراي أتيخا تودق عزنبري لك نعاخ قبريو منان بات نزي زربا نزي حجين رياز لنا كابي تبقيسنا كن ريال لنا مجمريا كابزا ناي حنتي زربا لابزي أبتو وشتاو كنتات نتزلو كنتات كتبرها لنا تغل أماني الأسف فاز بلا من البات جاي رغب كان له هبكال جزء كم تعلكم نزل كنتات زي يكراتلو هم زلوجن بتاوي البريتوريا تبعال جنب زيات بقص درنو كجنرال أركان جانو كجيتا شور الدجانو كاسفا برها جانو وانينيا تدراداري بتقرأي وجن أركان جيتا شور ناسفا لسوتشي نورالو وانا وتشوف نزينا شو فرامي وتشوف بينيام ممكن يتوقعوا እነሱ ስጠይቃቸው ያሉኝ ነገር አለ በስፍራው ያልነበሩ ሰዎች አንዳንዶች ፕሪቶሪያን የማያውቁ ሰዎች ደግሞ ፕሪቶሪያን እናስከብር ይላሉ እና የወለደችው እያለች የታቀፈችው እናት ልሆናለች የሚለው ነገር እሱ ፕሪቶሪያ ስምምነቱ አንደኛ ቲፒኤልኤፍ ህጋዊ ምርጫ አላደረገም ህገ መንግስት ሶና ያካሄደውና ያን የጨበራ ምርጫ ይሰርዝ እሺ ይሰርዛለው ሁለተኛ በዚያ ምርጫ ሲያበያ የተቋቋመው መንግስት ይፍረስ ህጋዊ መንግስት አይደለም ምክር ቤቱ ይበተን
كم تريو لهم أبي أحمد نتاوع البريتوريا بمسرته بجيم كم زجبرا بعلنا جيروا مالي نيرو يابزنا برلمان دراما زجبرو تيقوا البريتوريا أنا مزيوم مسايز اللو سبات يجيريو واحد نكفرس دماينا أتي بأبتغراي زنبرة جزياو منجستو ومنجست أقوي مزنبرة نسو نكفرس هو واحد ونكفرس يتمدى بنيرو سلزي كل تزتجبرة درامان أران كم زنبرو نسبة تجرايكن مجمريا أبوش حزب تجراي بخمي تجمير تباسي هو حد سلمتاي وكيلنا حزب خوينو وعل بريتوريا دفرب تمنجستي بلصقنا سلمتاي مستي دي اف ويون مس منجست تجراي كسما مع زيد اللي سلمتاي مس وحات مريصو نزبل بزح حزارابي نيرو هو حد كاتجديدو يستقبلوا تلخو مخاني زنقر نيرو انت غوني بس حدا تكال زقبرو مس هو حد يتفراري ميلو بسنداتو اغميت زلو هو حد زبال تكال سريزي قبل كولونتو البريتوريا ابو خلو سريز ولا مالتي قتيلو اتهم نتو بريتوريا زفرمو قلسبات هيكون جيم حدا تكال وي حدا بوليتيكاوي بارتي وكيلهم كلويهم في الريمبر بقول لهم رخيبي يكوننا فراري مو سلازي كم نريو زلنا نتي بوليتيكا ملاقص خمس قبرون اما ودات هذا اذا حجي بصح ما زلو كنتاتيا من البات ناي مودات انا زاناي تግራይ ابناي امحرا كيسغرنا ويونا بتكال ناي قرن افريكا بوليتيكا كيسغرنا خلنا نزيا زرباس كنسمع اسا زبلصت مبرهيك كوننا تخليا مخنياتو تارجتد جيروم الاما كارمي دلي سلازلو ابزيا ኤርትራን ፕሬስ ዝበሃል ሚድያ ጽቡቅ ጌሩ ገሊፅዋ ኣሎ ኣብይ ኣሕመድ እንታይ ስጉምቲ ወሲዱ ለመጀመርያ ብመንገዲ ሚኒስትር ፋይናንስ ናቱ ዝኾነ ይኹን ገንዘብ ናብ ኢትዮጵያ ዝኣቱ ዝነበረ ጠጠው ከብሎ ከም ዝኾነ ወሲኑ ኣሎ ናብ ትግራይ ገፁ ዝኸይድ ዝነበረ 2 ቢልዮን ብር ሓንቲ ሪፖርት ነይራት እንተረኺበ ሸርክ ገብረልኩም ኣብዚ እታ ሪፖርት ተሰሚዕናያ ዝያዳ ንሳ ከተብርሃልና ስለትኽእል ዝያ ስምዕዋ ኣታዊ ዝኾነ ቢልዮናት ወሰኽ በጀት ብር ክምለስ ትእዛዝ ዘሕሊፉ ተባሂሎም ካብ ሚኒስትሪ ፋይናንስ ወፂኡ ዝተባሃለ ኣብ ማሕበራዊ መራኸቢታት ዝተዘርግሐ ደብዳቤ ትእዛዝ ብ12 ጥቅምቲ 2018 ናብ ቢሮ ምትሕባር ልምዓት ፋይናንስ ግዝያዊ ምምሕዳር ትግራይ ዝተለኣኸ ልዕሊ 2 ቢልዮን ብር ናይ በጀት ዓመት ወርሒ ጥቅምቲ ተወሳኺ በጀት ተላኢኹ ከም ዝነበረ የዘኻኽር እቲ ዝተለኣኸ ተወሳኺ በጀት ወርሒ ጥቅምቲ ድማ ናብ ቁፅሪ ንግዲ ባንኪ ቢሮ ምትሕባር ልምዓትን ፋይናንስን ግዝያዊ ምምሕዳር ኣታዊ ከም ዝተገበረም እቲ ደብዳቤ የመልከት ይኹን እምበር ሚኒስትሪ ፋይናንስ ናብ ባንክ ንግዲ ኢትዮጵያ ብ17 ጥቅምቲ ኣብ ዝለኣኸ ደብዳቤ ትእዛዝ እቲ ዝተለኣኸ በጀት ልዕሊ 2.13 ቢልዮን ቅርሺ ተመላሲ ንክኸውን ፀዊዕ ኣሎም እዚ ገንዘብ ንክምለስ ዝፅውዕ ደብዳቤ ሚኒስትሪ ፋይናንስ ኢትዮጵያ መስተኻኸሊ ክንገብረሎም ስለ ዝደለና እዩ ዝብል ስለዚ እታ ኣብ ዝፈልጣ ገይም እዚኣ ነይራ ንትግራይ ከመይ ጌርካ ሎክ ትገብራ ናብ እቲ ሲጅ ዝበሃል እፅዋን ክባን ይመልሳሉ ማለት እዩ ገንዘቡ ክወስድ እዩ ባንክታት ክዓፅ እዩ ኤሌክትሪክ ክቆርፅ ይኽእል ማይ ክቆርፅ ይኽእል እኽልን ካልን ረድኤታት ጠጠው ከብል ይኽእል ትግራይ ዳ እንታይ ገብሩ እዮም ከምዚ ተጋጢሙ እንድሕር ኢልካ ኣብዚ እዋን እዚ ሌቨሬጅ ኣለዎም እዩ ንሱ ድማ ትግራይ ፕላንስ ቱ ሃልፕ ጎልድ ሽፕመንትስ ቱ ኢትዮጵያ ናሽናል ባንክ መንግስቲ ኢትዮጵያ ኣብዚ እዋን እዚ ቀዳማይ ኤክስፖርት ናቱ ነቲ ብር ናቱ ነቲ ቁጠባ ናቱ ደው ኣቢልዎ ዘሎ ወርቂ ናይ ትግራይ እዩ ወርቂ ናይ ትግራይ ከም ሕሱም ዝሒቁ ብምሻጥ እዩ ናይ ወፃኢ ሸርፊ ደምፅእ ዘሎ እምበር ካልእ ኤክስፖርት የብሎም ስለዚ ነዚ ወርቂ ኣይከይድኒ እንድሕር ኢሎም እዚ ወርቂ ድማ ብቢልዮንስ ኣይዶኖ ክሳብ 3 ቢልዮን ዶላር ዝበፅሕ ኣታዊ ከም ዝገበረ እዩ ዝነግር 1 ቢልዮን ኣይኮነ ዋላ ፍርቂ ቢልዮን እውን ኣይሰደሎም ባጀት ንሱ ብዶላር ክረአ ከሎ ማለት እዩ የግዳስ ካብ ትግራይ ከባቢ 3 ቢልዮን ዝትመን ናይ ወርቂ ሸጥ ካብ ትግራይ ጥራይ ዋላ ካብ ሙሉእ ኢትዮጵያ ከባቢ 3 ቢልዮን ዶላር ሽያጥ ረኺበ ኢሉ ክዛረብ ሰሚዐ ኣለኹስ ስለዚ ተጋሩ ነቲ ኩናት ነቲ ወርቂ ጠጠው ከብልዎ ስለዝኽእሉ ንዓቢ ኤግዛክትሊ ክሕምምዎ እዮም ኦፍኮርስ ንዓቢ መንግስቲ እዮም ክሕምሙ ንትግራይ ግን ህዝቢ ክዕፆ ህዝቢ ተተዓፅዩ ድማ እቲ ቅድሚ ሕጂ ዝረኣናዮ ኩነታት ናይ ጀኖሳይድን ዎር ክራይምስን ደጊሙ ክፍፀም ማለት እዩ ከም ዝበልናዮ ኣብ ኤርትራ ጌራቶ ዝበሃል ዘሎ ጀኖሳይድ ኢሎም ዛረቡ ዝነበሩ ኣገይን ኣብይ ኣሕመድ ነቲ ጀኖሳይዳል ካምፔይን ናቱ بقلتي يقصلو خمسة لينا نرزلنا أبزي خمانا لا سوري in the 2024-25 Ethiopian fiscal year مالتيو Tigray's gold contribution was staggering valued at 2.5 billion كاب تجراي تراي كلتا نتحمش بليون زتمن وركي وسيدو كم زنبري أبزن زحلف عمد تراينا نرزلنا solely from gold experts لذي بحفشا تلتا نتحمش بليون دولار رغيب نيرو كنا يبام نعم كالارسي تلتا بليون بري سديد نيرو دي ملسزلو in contrast, the federal government proposed subsidy for the war-torn Tigray region amounts only 124 million as part of the draft budget for 2025-26. لذي نزع عمت زيا كندا يكبهم 224 مليون دولار ترايكبهم كلتنا ب5 بليون زاكل وركو شيدو كابتا كلل هذا
124 ሚሊዮን ጥራይ ዝመልሰሎም ዘሎ ናይ ብሓቂ ፀወታ ክራር እዚ ስለዚ ተጋሩ ወርቂ ጠጠው ኣቢሎም ወርቆም ክሸጡ ተጀሚሮም ብዝበለፀ ቁጠባናቶም ክህነፅ ክእል እዩ ምክንያቱ ብምልኣታ ትግራይ ርብዒ ናይቲ ርብዒ ዳ ሲሶናቱ ሓደ 10 ከማን ኣይከውን እዩ ካብቲ ብልፅግና ዝረኽብዎ ዘለዉ ንሳቶም ግን መዓት ገንዘብ ዝትመን ወርቂ እዮም ዝቦ ዘለዉ ወርቂ ድማ ኣብ ዓለም እቲ ዝድለኣሰት ብር ዝግደሰሉ ሰብ የለን ወርቂ እንተለካ ብፍላይ ከም ክልል ትግራይ ቁጠባኻ ንክትሃንፅ ቀሊል ኣይኮነ ቀሊል እዩ ምክንያቱ ባጀትካ ኣወዳዲርካ ግን ወርቂ ንበይኑ ቁጠባ ኮነካ ይክልኒ ምክንያቱ ባንክ የድልየካ ባጤራ የድልየካ ፋይናንሻል ሲስተምስ የድልየካ ኢንፍራስትራክቸር የድልየካ ኦፍኮርስ ካብ ዚሮ ተበጊስካ ሃንደበት ወርቂ ጥራይ ስለ ዘለካ ሃገር ትሃንፅ ማለት ኣይኮነን ብግምጣሉ ከማን ናብ ብልሽውና ናብ ካልእን ናይ መኻድ ዘሎ ተኽእሎ ዝለዓለ ምዃኑ ኢና ንርኢ ዘለና ስለዚ እንታይ ኢና ንዕዘብ ዘለና ኣብዚ ትግራይ ኢትዮጵያ ኣብ ከመይ ኩነታት ብዝቐልጠፈ መንገዲ ትኸይድ ከም ዘላ ኢና ንርኢ ዘለና ሕጂ ነቲ ኩነታት ምስ ዞባና ከነተሓዞ ክንፍትን ኢና ምስ ኤርትራ ምስቲ ከባቢ ዝንቀሳቐስ ዘሎ ለኢሳያስ መልእክት ምላሽ ተሰጠ። የኤርትራው ፕሬዝዳንት ኢሳያስ አፈወርቂ የውጭ ኃይሎችን ተቃውሞ ላስተላለፉት መልእክት ምላሽ ተሰጥቷል። ኢሳያስ በካይሮ በአረብኛ ቋንቋ ባደረጉት ቃለ ምልልስ ወታደራዊ ቤዝን፣ ቀይ ባህርን እንዲሁም የኢትዮጵያን ጉዳይ በተመለከቱ ላነሷቸው አነጋጋሪ ጉዳዮች ምላሽ ተሰጥቷል። ሆን ሪቪው ቲንክ ታንክ ድረገጽ በፕሮፓጋንዳና በእውነታው መካከል የኢሳያስ የካይሮ ቃለ መጠይቅና የኤርትራ ክልላዊ አቀማመጥ በሚል ርዕስ ስር ባስነበበው አተታ ነው ምላሽ የሰጠው። ለአፍሪካ ቀንድ አለመረጋጋት ትልቁ ችግር የውጭ ኃይሎች ጣልቃ ገብነት ነው ሲሉ ኢሳያስ በሳምንቱ መጀመሪያ መናገራቸው ይታወሳል። ከም ንሪኦም ዘለና እዞም ሰባት እዚኣቶም ነቲ ፕሬዚደንት ሃገር ኤርትራ ኣብ አልቃሂራ ቲቪ ዝብል ካይሮ ቲቪ ብዝበሃል ዝገበሮ ሰፊሕ ቃለ መጠይቅ መልሲ ፅሒፎም ልሎ ብመንገዲ እቲ ናይ ፕሮፓጋንዳ መሽን ናቶም ሆርን ሪቪው ዝበሃል እዚ ድማ እንታይ እዩ ፕሬዚደንት ኢሳያስ ዝበሎ ብብዙሓት ካልኦት ተዓዘብቲ ዋላ ፀረ ኤርትራ ጠላት ናይ ፕሬዚደንት ኢሳያስ እውን ብዝኾኑ ትክክለኛ ሓሳብ ምዃኑ ገሊፆም እዮም ምክንያቱ ዘረባ ዘድልየ ይኮነ ጉዳይ ሶማልያ ይርኢዎ ኣሎ ጉዳይ የመን ይርአ ኣሎ ጉዳይ ሱዳን ይርአ ኣሎ ጉዳይ የመን ጉዳይ ሊብያ ይርአ ኣሎ ብዓብዩ ድማ ናይ ኢትዮጵያ ጉዳይ ስለዚ ናይ ቀርኒ ኣፍሪካ ፀገም ዓብየ ፀገም ናይ ኣፍሪካ ብዓብዩ እውን ምትትታው ናይ ደገ ሓይልታት ምዃኑን ንሱ ድማ ክእለይ ፀዊዑ እዚ ድማ ንማንም ሰብ ከቆጣዕ ኣይግብኦን እዩ መን እዩ ዝቁጣዕ ብናይ ወፃኢ ምትትታው ስርዓቱን መንግስቱን ዝኣሊ ዘሎ መንግስቲ ፀርፊ ኮይኑ ክስምዖ ንብር እዩ ስለዚ ነዚ እንታይ ይብሉ ኣለዉ ናይ ኤርትራ መንግስቲ ኣብዚ ለኩም እቲ ኣርቲክል ናቶም እንታይ ይብሉ ኣለዉ between rhetoric and reality Isaias's Cairo interview and Eritrea's regional posture ስለዚ ናይ ኤርትራ ፕሬዚደንት ኢሳያስ ድማ ብፍሉይ ታርጌት ንምግባር ዝግበር ዘሎ ኩነታት እዩ ስለዚ መንግስቲ ኤርትራ ዝብሎ ዘሎ ወይ እውን ፕሬዚደንት ኢሳያስ ኣብቲ ኢንተርቪው ዝገበሮ ቁኑዕ ፍርቂ ቁኑዕ ጥራይ እምበር ሓቂ ይኮነን ስለዚ ናይ ኤርትራ ፕሪፈረንስ ፎር ኢጅፕት ኦቨር ኔይበሪንግ ስቴት ስለዚ ኤርትራ ምስ ግብፂ ዝምድና እናገበረት ከላ ንቀርኒ ኣፍሪካ ገዲፋ ንበዓሉ ንሱ ናይ ደገ ምትእትታው ከም ዝድሎ ዘሎ ገይሮም እዮም ዝዛረቡ ዘለዉ ኢትስ ጀስት ሪዲክለስ ምክንያቱ ኤርትራ ምስ ግብፂ ትገብሮ ዘላ ናይ ክልተ ሃገራት ባይላተራል ሪሌሽንስ እዩ there's nothing ኣብዚ ኣብ ውሽጢ ኣትዩ ዝግበር ድራማ ከምዘየለ ግን ኤርትራ ምስ ግብፂ ድያ ክትራኸብ ምስ ስዑድያ ድያ ክትራኸብ ምስ ሶማልያ ድያ ክትራኸብ ምስ ሱዳን ድያ ክትራኸብ ምስ ጅቡቲ ድያ ክትራኸብ ምስ መን ናይ ኤርትራ ግላዊ ውሳነ ጥራይ ክኸውን ዝኽእል ግን ንሳቶም ኩሉ ነገራቶም ኣብ ኤርትራ ትገብሮ ነገር ንኢትዮጵያ ንምቁፅፃር ንኢትዮጵያ ንምድኻም ገለ እዩ ንዑ ዘተንብህ ዝኾነ ነገር የለን ስለዚ እንታይ እዮም ዝብሉ ዘለዉ rhetoric versus practice Isaias promotes regional self-reliance and opposition to foreign intervention ፕሬዚደንት ናይ ኤርትራ ሃገራት ብፖለቲካ ይኹና ብቁጠባ ኣብ ነፍሰን ርእሰ ምርኮሳ ክህልወን እናተዛረበ ከሎ ናይ ወፃኢ ሓይልታት ድማ ኢዶም ንኸይትው ዝሓትት ወይ ከዓ ዝምጉት እንተኾነ ይብሉ ኣለዉ avoid multilateral horn of Africa frameworks እዚ ክበሃል ከሎ ግን ብግምጣሉ ፕሬዚደንት ኤርትራ ናይ ቀርኒ ኣፍሪካ ብሓደ ኮይንካ ክስራሕ ዝኽእል ማልቲላተራልስ ወይ ከዓ ትካላት ንኩሎም ክሕብሩ ዝኽእሉ ታባቶም ንዓታቶም ይኣቢ ምስኦም ክሰርሕ ኣይደልን እዩ ምክንያቱ ንሳቶም መጋበርያ ናይ ወፃኢ ኢድ ስለ ዝኾኑ ንኣብነት ንኢጋድ እዮም ክብሉ ኢጋድ ናይ ብሓቂ ብዛዕባ ቀርኒ ኣፍሪካ ዝዛረብ ሓደ ናፃ ዝኾነ ትካል ድዩ ኤርትራ ካብ መዓስያ ንኢጋድ ገዲፋቶ ኣብ 2006 እያ ገዲፋቶ ስለምንታይ ገዲፋቶ ምክንያቱ ኢጋድ ንቀርኒ ኣፍሪካ ዘለዉ ሃገራት ብሓደ ንክሰርሓ ኢሉ ኤርትራ ዓብዪ ኣጃም ጌራ ካብቲ ዝነበሮ ናይ ቀደም ናብ ሓደ ሪጅናል ኦርጋናይዜሽን ንክኸውን ደፋኢት ነያ ነይራ 2006 ዝገደፍዎ ድማ ኢትዮጵያ ንሶማልያ ክትወርር ከላ ኢጋድ ወላ ሓንቲ ክገብር ስለዘይከኣለ ትርጉም የብሉን ኣባል ናይቲ ሃገር ሓንቲ ነቲ ካልእ ክትወርር ተጀሚራ
ኢጋድ ዝበሃል ትርጉም የብሉን ብምባል ከም ዝገደፎ ፕሬዚደንት ኢሳያስ ኣብ መጽሓፍ ናቱ ሕጂ ድማ ኣብቲ ኤርትራን ፕሬስ ዝብል እውን ኣለኩም ከይትኩም ክሰምዕዎ ትኽእሉ ኢኹም ካልኣይ alliance with Egypt a non-foreign power with anti-Ethiopia aims ከም ድማ ኤርትራ ምስ ኢትዮጵያ ኤርትራ ምስ ግብፂ ሽርክነት ትፈጥራላ ምክንያቱ ሓደ ኤርትራ ግብፂ ናይ ቀርን ኣፍሪካ ሃገር ኣይኮነትን ካልኣይ ድማ አንጻር ኢትዮጵያ who cares about Ethiopia ሃገር እዩ ንዓና ኮር የሊ ምክር ይምድር ኣሎ ኤርትራ ምስ ሶማሊያ ጽቡቅ ዝምድና ኣለዋ ምስ ሱዳን ጽቢቁ ኣብ ትክክለኛ ዝምድና ኣላ ምስ ሱዑድያ ጽቡቅ ዝምድና ኣለዋ ግብፂ ድማ ስኻትኩም ባሕሪ ስለዘይብልኩም ኣይርዳእኩም በባሕሪ ንራኸብ ኢና ስለዘራኸብ ነገር ኣለና ምስ ግብፂ ድማ ሽርክነት የድልየና እዩ ንሕና ምስ ዘለናዮ ሽርክነት ክንገብር ንኽእል ስለዚ ንስኻትኩም ምስ ግብፂ እንተተባይስኩም ሽግርኩም ክትፈትሑ ተደይክልኩም ናትኩም ፀገም በር ንኤርትራ ዝምልከት ጉዳይ ኣይኮነን ከምኡ ድማ facilitates Egyptian military presence in fragile states like Somalia ከምኡውን ግብፂ ወታደራዊ ዓቕምናታ ናብ ሶማልያ ንኽትእቱ ኤርትራ ትድግፍ እያ ጽቡቅ ገበራት ሶማሊያ ኣብዚ ወሪዳ ዘላ እኮ ብሰንኩኹም እዩ ካልእ እኮ ኣይኮነን ተቐንዲ ጠንቂ ናይ ሽግር ናይ ሶማልያ እኮ ኢትዮጵያ ይኹን ስለዚ እስኻትኩም እግሮም ተሕፂርኩም እያ ሶማልያ ክድሕን ትኽእል ሶማልያ ድማ ሉላዊት ሃገር እያ ናይ ግብፂ ሰራዊት ክሕግዛ ትደሊ ተኮይና ንኤርትራ ዝምልከት ጉዳይ ኣይኮነን ጉዳይኩም ምስ ሶማልያ ሉላውነት ናታ ጥሒስኩም ደ ምስ ሶማሊላንድ ሜሞራንደም ኦፍ አንደርስታንዲንግ ኣይገበርኩምን ካብ ንላዕሊ እንታይ ዓይነት ክሕደት ዲኦም ክትፍፅሙ ስለዚ ሶማልያ ድማ ነፍሳ ንምክልኻል ንቱርኪ ፈሪማ ምስ ግብፂ እውን ተፈራሪማ ናትኩም ፎልት እምበር ናይ ኤርትራ ፎልት ይኮነን እሱ ካልእ እንታይ ብሎ contradiction in policy ዝገራጮ ፖሊሲታት ማለት እዩ ንኣብነት while advocating for local ownership and collective responsibility ወላ እኳ ብሓደ ኮይና ነገራት ክንቋፀሮ ሓበራዊ ሓላፍነት ድማ ክህልዋና ይብል በቲ ሓደ ንፕሬዚደንት ኢሳያስ ማለት ብኻልእ ድማ undermines regional integration ብኻልእ ድማ ዞባዊ ምትእስሳራት ድማ ይኣቢ regional integration ወይ ከዞባው ምዋሃድ ማለት ሉላውነት ናይ ኤርትራን ግዛታዊ ሓድነትን ናይ ዓለም ሕግን ጥሒስካ ይኮን ካን ትገብሮ ሉላውነትና ንዘይኽብር ዝኾነ ይኹን ኢንተግሬሽን አይደለኒ ስለዚ ሉላውነት ኣኽቢርካ ንዓለም ሕጊ ኣኽቢርካ ኢኻ ውህደት ክትፈጥር ትኽእል ኪኑ ዝኸደግን ኪኑ ሓፁር ይደርበይቲ ጉዳይ ከምኡውን supports external actors whose goals align with its tactical interests ከምኡ ድማ እንታይ ይብላ ኣሎ supports external actors ናይ ደገ ሓይልታት whose goals aligns with tactical interests ምስናቱ ታክቲካዊ ዕላማታት ዝኸዱ ስልታዊ ዕላማታት ዝኸዱ ናይ ደገ ሓይልታት እውን ይድግፍ ይብልሎ I don't understand እንታይ ማለቶም እዩ neglects domestic governance ውሽጣዊ ፀገማቱ ገዲፉ ንኣብነት ኣብ ዓዱ ዘሎ ሃገራዊ ኣገልግሎት ግዱድ ወታደራዊ ኣገልግሎት ንዑ እውን ክቕይር ኣይከኣለን ስለዚ ነዚ እውን ከም ክሲ የቕርበሎ ናትኩም ቢዝነስ ኣይኮነን ውሽጣዊ ጉዳይ ናይ ኤርትራ እዩ ዝምልከት ንስኻትኩም ውሽጣዊ ፀገማት ክንፈትሕኩም ማለት እዩ ንሓደትኩም ትባልዑ ደለኹም ቀፂሉ ኤርትራስ posture fragments the horn ኤርትራ ትገብሮ ድማ ነቲ ቀርን ኣፍሪካ ዝርብሽ ዘሎን ዝመቓቕል ዘሎን እዩ weakness regional institutions net zobawi tikalat dima aina unite zobawi tikalat ኤርትራ ተውድቆደላ and limits prospects for collective security the Cairo interview ክንድምንታይ ኤርትራ ትገብሮ ኣብ ሓንጎሎም ኣትዩ የጨንቆምን የጸልሎምን ከም ዘሎ ጥራይና ንርኢ ዘለና well ዘይሓልፈሎም ስለ ዝኾነ ማንም ካ ስለ ዘይኣምኖም እንታይ ኣጋጢሞም ኣለ እዚኦም ሰባዚያቶም ደብሓቅ ዘገርም እዩ ናይ ግብፂ ፍሉይ ልኡኽ ናብ ጅቡቲ ኣትዩ ከም ዘሎ ይንገር ኣሎ ምክንያቱ ንጎምሸትን ክትፍክር ትውዕል እንተሕሪ ኮንካ ናይዚ APCFD president receives delegation from Egyptian company Al-Swedi Electric ዝበሃል ሓደ ካምፓኒ ናይ ግብፂ ናብ ጅቡቲ ኣትዩ ከም ዘሎ ይንገር ዘሎ ናይ ስዑድያ ካምፓኒ ነቲ ታጁራ ዝበሃል ወደብ ናይ 30 ዓመት ዲል ገይሩ ክሕዞ ከሎ ነቲ ኤሌክትሪክ ንህቦም ኢና ንጅቡቲ እናበሉ ዝፍክርዎ ድማ ግብፂ ብሶላር ገይራ ክትቆ ምስኦም ዲል ከም ዝገበረት ሕጂ ድማ ነቲ ስራሕ ንምፍፃማት ያላ ከም ሕሱም ተቐርቂሮም ኣለዉ ብስምዕዎም ዳሓን በኋላ በተለይ ለመስኖ ከሆነ ብዙ ውሃ ይይዛል ለመስኖ ይጠቀሙበታል የሚል ከፍተኛ ፍርሃት አላቸው በቃ ምንድነው ኢትዮጵያ ጠላት ነች ወደፊትም የምታሰጋን እሷ ነች ስለዚህ መክበብ አሁን የከበባ ነገር ነው ያዙት መክበብ በሶማሊያም በኩል በዚህ በኤርትራም በኩል በምንም በኩል እንክበብ እናስፈራራ እና በቃ ምንም እንደው ሰላም እንዳይኖራቸው እናድርግ ያን ጊዜ ውሃውን መጠቀም እንችላለን ነው አሁን ግን ምንድነው ያሳየው ይሄ ሁሉ ተደርጎ በታሪክ የሁሉ ጫና ተደርጎባት ኢትዮጵያ ታላቁን የህዳሴ ግድብ እውነታ አድርገዋለች ያው በቅርብ ጊዜ ነው ክሬት ሆኗል ውሃውን እነሱ የትብብር ካከለ ከተፈረመ በኋላ የግብጽ እንታይ ዝብል ዘሎ ብሓፈሻ ግብፂ ዝተፈላለዩ ምክንያት እና ደለየት ኣብ ክባን ዕፅዋን ትእትወና ኣላ ስለዚ ተኸቢብና ተሓኒቕና ብጎረሮና ተታሒዝና ዝብል ዘሎ
ጽቡቕ ኮንኩም ጥራይ ትመልስናትና ምክንያቱ ምንጭ ናይቲ ኩሉ ፀገም በዓልኻትኩም ስለ ዝኾንኩም ንስኻትኩም በዓልኩም ተበግስዎ ፀገም ከም ዝኾነ ምስ ጎረባብትኩም ዝምድና ክትገብሩ ስለ ዘይከኣልኩም ብጅቡቲ ትመፅእ ብሶማልያ ትመፅእ ብኤርትራ ትመፅእ ብሱዳን ትመፅእ ብደቡብ ሱዳን ትመፀና ምስ ኬንያ እውን ርክብ ትገብር ኣላ ስለዚ ብኩሉ ኢና ተዓፂና ዘለና እዩ ዝብል ዘሎ ኤግዛክትሊ ስለምንታይ ከምኡ ክኸውን ክኢሉ ነቲ ከባቢኹም ኩሉ ኣብ ዙርያኹም ንክኸውን ምስ ኤርትራ ምስ ሶማልያ ምስ ሱዳን ኣብ 2018 ኣቢ ክመፅእ ከሎ ሓንጎፋ ኢሎም ተቐቢሎም ስሉሳዊ ኪዳን ሓበራዊ ዞባዊ ምትእስሳር ተባሂሉ ኩሉ ዓይነት ፅቡቕ ሰናይን ፅቡቕ ተስፋን ተገይሩሉ ነይሩ ኩሉ ነዚ ኣብ ውሽጡ ዝነበሮ ዓብስ ህዝባዊ ተቐባልነትን ኣብ ከባቢ ዝነበሮ ብዓለም ደረጃ ዝነበሮ ክብርን ቆልዩ በሊዑ ዝጓሓፈ ኣብይ ኣሕመድ ኣብዚ እዋን እዚ ማንም ዝኣምኖ ስለዘየለ ምስ ማንም ንዓቢ እውን ቀንዲ ፀላኢ ክኸውን ዝኽእል ሽርክነት ንክገብር ሃገራት ጅቡቲ ተኣክል ምስ ግብፂ ዲል ክትገብር ከላ ተስፋ ቆርፁ እዩ ዝግባእ ግን እዞም ሰባት እዚኣቶም ተስፋ ይቆርፁን እዮም ምክንያቱ ዘየለ ህውተታ ሓደ ብዚ ዝብልዎ ዘለው ስምዑለይ እጂ ምናልባት ኣይደኖም ንሓቅነቱ ንግዜ ክንገድፈይና እንታይ ይብልሎ ብዝስምዑ Africa Defense benefit from French Africa Port in Addis Ababa. Ethiopia is set to play a central role in the upcoming French Africa Defense Summit, scheduled for November 27 to 28 in Addis Ababa, where African chiefs of staff will meet with leading French defense and technology firms. The event, initiated by the French Army Chief of Staff, aims to promote advanced defense technologies, training, and industrial partnerships across the continent. For Ethiopia, hosting the summit aligns with its broader defense modernization and naval development strategy, reflecting the government's commitment to building a capable maritime force to safeguard its national. Sometimes ዝብሉ ዘሎ ምስ ፈረንሳን ኢትዮጵያን ፈረንሳስ ናይ ዲፈንስ ኮንፈረንስ ክትገብር ምዃና ኣብ ኢትዮጵያ ኣብ አዲስ አበባ ማለት እዩ እዚ ድማ military commanders from 15 African countries will attend, including Ethiopia's Defense Chief of Staff, Field Marshal Birhanu Jula. ስለዚህ ምስ ፈረንሳ ዝግበር ዘሎ ኩሉ ዓይነት ሓፍኮፊና ንርኢ ዘለና ወላ ሓንቲ ትርጉም ዘይፈጥር ሃገርካ እናፈረሰ ከሎ ውሽጣዊ ቅልውላው እናጋጠመካ ከሎ ኣብ ህውተታ ሓንሳብ ናይ ማሪታይም ናይ ኣፍሪቃ ተባሂሉ ኮንፈረንስ ይግበር ፀኒሑ ናይ ገለ ይበሃል ፀኒሑ ናይ ንህልካ ሕጂ ፈረንሳ ድማ ምስ ካልኦት ሃገራት ኣፍሪቃ ትገብሮ ኣዲስ ኣበባ ኣይዶነ ንቱሪዝም ድዩ ዝገብርዎ ዘለዉ ናይ ብሓቂ ፕላን ስለ ዘለዎም ድዩ ከምኡ ዘይንሰምዖን ዘይንሪኦን የብልና ብሓፈሻ ግን ከም ንሪኦ ዘለና እቲ ምንቅስቃሳት ናቶም መትሓዚ ዘይብሉ ካብ ሓደ ናብ ካልእ እናዘለሉ ዝኸዱ ዘለዉ ሃገር ኢና ንርኢ ዘለና ብፍላይ ኤርትራን ግብፅን ዝኸድዎ ዘለዉ ድማ ከም ሓደ ዓቢ ታርጌትን ሓደ ዓቢ ፀገምን ገይሮም እዮም ዝሪእዎ ዘለዉ in Cairo are reshaping conversations around Somalia, Eritrea and Ethiopia, where high-level meetings are revealing deeper strategic plays across the Horn of Africa, with Egypt right at the center of it all. The weekend in Cairo offered more than a ceremony. On the sidelines of the Grand Egyptian Museum opening, Egypt's foreign minister met the African Union Commission chair. On the agenda, arrangements for deploying Egyptian forces to Somalia's new AU support and stabilization mission, OSAM. At the same time, Somali and Eritrean presidents were in Cairo. On the surface, these meetings may appear to be about Somalia's security and bilateral relations with Eritrea. But in reality, they're about Cairo shaping leverage over Ethiopia, its security, its sea access, and its development path. Exactly. ነፍስኩም እኮ ይነግረኩም ኣሎ እቲ ግምትናትኩም እውን ጌጋ ኣይኮነን ኩሉ እዚ ኣብ ግብፂ ዝግበር ዝቐነየ ምስ ኩሉ መንገድታት ዝግበር ዝነበረ ንኢትዮጵያ ንምቕርቃር ምዃኑ እዩ ዝነገር ዘሎ ኤግዛክትሊ ምክንያቱ ንስኻትኩም ዲፕሎማቲካሊ ስለዘየለኹም ዝኣምነኩም ድማ ስለዘየለ ንህዝብኩም ብድሮን ትቐትሉ ስለዝኾንኩም ጓና እንታይ ክትገብሩ ከም ትኽእሉ ስለዝገምገመኩም እቲ ፅቡቕ ነገር ኣብ ዝኸድኩሞ ድማ ከም ዘይሰልጠኩም እዩ እታ ዝበለፀት ክፋል ኣብዚ እታ ዝበለፀት ክፋል እየ ዝብለኩም እዚኣ ጉዳይ እዚኣ ሓደ ካብቲ ነዚ ዞባ እዚ ንኣቢ ከም ድሌቱ ንትቕፅል ዝገብሮ ዘሎ ምናልባት ኣብዚ ነይራትን እንተዝረኽባ ነይረታ ቪድዮ I don't think ኣብዚ ቀረባ ክረኽባ ዝኽእል እዚ ቪድዮታት ስለ ዘለኒ ክረኽባ ይከኣልኩ ንሓና ኣብ ካልእ ግዜ ደልየ ክገብረልኩም ክፍትነ እንታያ እዚ ኢማራት ዝበሃል እንድዩ ትቐንዲ ንዑ ኣሻዲንዎ ዘሎ ነዚ ኢማራት ዝበሃል ድማ መዓልታዊ ሓድሽ ሪፖርት ይድወፅእ ዘሎ መዓልታዊ ናይ ብሓቂ ተሰሚዕዎ ማለት ሙቐት ኣብ ሱዳን ዝገብርዎ ዘሎ ጉዶም ብብዝሒ ይድወፅእ ዘሎ
እዚ the century ዝበሃል ድማ ሓደ ካብቲ ናይ ዋሽንግተን think tank ዝበሃል ማለት እዩ እንታይ ዝብል ኣውፅኡ ኣሎ ከመይ ኢሉ እቲ መንግስቲ ኢማራት ኢዱ ኢትዩ ኣብ ጉዳይ ናይ ሱዳን ከመይ ገይሩ ብሶማልያን ብገለን ገይሩ ኣፅዋር ነዚ RSF ዝበሃል ድማ ብኸመይ መንገዲ ይዕጥቆ ከም ዘሎ ሓደ ፅፁይ ዝኾነ ብስለያዊ ሓበሬታ ናይ ኣሜሪካ ዝተደገፈ መበል ክንደይ ኣርቲክል ይወፅእ ዘሎ ሚድል ኢስት ኣይ ዝበሃል ሓደ ሰፊሕ ዝኾነ ኣርቲክል ከምኡ ፅሒፉ ነይሩ ብዙሓት ኣካላት ድማ ይፅሕፉ ኣለዉ ስለምንታይ ኢማራት ጉድ ናቶም ብዓለም ደረጃ ናብ ዓለም ኣብ ክትፅየነሎም ትኽእል ደረጃ በፂሖም ኣለዉ እዚ ድማ ነዚ ቁጠባ ናቶም ናይ ቱሪዝምን ናይ ካልእን ኣብ ዓበ ሓደጋ ክወድቕ ከም ዝኽእል ብዙሓት ሰባት ይግምቱ እዮም ስለዚ ኣብዚ እንታይ ዝብል ዘሎ RSF ሙሉ ብሙሉ እቲ መርሕነት ናቱ ብግብፂ ምስ ኢማራት ዝተተሓሓዘ ምዃኑን እቶም ኮሎምቢያውያን መርሰነሪስ ወይ እውን ናይ ካብ ኮሎምቢያ ተገዚኦም ዝመፁ ዕሱባት ወታደራት ብሶፊስቲኬትድ ዝኾነ ኦርጋናይዜሽን ናይ ኢማራት ገይሮም ከም ዝኣቱ እዩ ዝንገር ዘሎ the century uncovered that the Emirati ናይ ኢማራት ቢዝነስ ፒፕል supplying ነቶም መርሰነሪ ዘምፅዎም ዘለው ከምኡ እውን ብዝተፈላለየ መንገዲ ዘምፅዎም ወታደራዊ ዓቕሚ ብካልእ መንገዲ ዝገብሩ ዘለው ብቐጥታ ምስ ኢማራት ዝተሓሓዝ ምዃኑ እዚ ከዓ ፕሩቭ ምግባር ንኢማራት ከሲስካ ስጉምቲ ንምውሳድ ቀሊል ክኽእል ዝኽእል እዩ እጂ እዚኦም ሃገር እዚኦም ክእገድዮም ወይ እውን ፀገም ክመፅኦም ኢልካ ክትዛረብ ከቢድ እዩ ግን ካብ ግዜ ናብ ግዜ እቲ ፕሬሸር ኣብ ዋሽንግተን ዝመፅእ ዘሎ ንኢማራት ስጉምቲ ክውሰደላ ከም ዘለዎ እዩ ስለዚ ከም ትሪእዎ ዘለኹም እቲ ምስ ናይ ኢማራት ቀጥታዊ ርክብ ከም ዘለዎ ዶሚኒስትሬት ክገብሩ ይፍትኑ ኣለዉ እሱ ጥራይ ግን ኣይኮነን ከምኡ ዝገደደ ድማ ከምኡ ተመሳሳሊ ድማ ኣብዚያ ዘላ ስምዑ እዚ ኣብ ባይቶ ናይ ፈረንሳዩ ብዛዕባ ኢማራት ንRSF ትዕጥቕ ከም ዘላን ነቲ ኩነታት እቲ ድማ ብቐጥታ ትሳተፈሉ ዘላ ምዃና ኣብ ባይቶ ናይ ፈረንሳ ሓደ ፖለቲከኛ ዓብዪ ኢሉ ተዛሪብዎ ነቲ ጉዳይ ስታንዲንግ ኦቬሽን ድማ በቲ ኣባላት ባይቶ ናይቲ ሃገር ተዋሂብዎ ኣሎ እዚ ድማ ከም ፖሊሲ ደረጃ ናበይ ገፁ ይኸይድ ከም ዘሎ ኢና ንርኢ ዘለና ናይ ብሓቂ ዘገርም እዩ ኢማራት ኣብቲ ናይ ኤውሮጳ ፖለቲካዊ ቻምበርስ ካብ ግዜ ናብ ግዜ ትንቀፍ ከም ዘላን ሽማ ብትክክል እናተጠቕሰ ነዚ ኩናት ናይ ሱዳን ከምኡ ድማ ኣብ ሶማል ኣብ የመን ኣብ ሊብያ ዝግበር ዘሎ ኩነታት ናብ ዓለም ይመፅእ ከም ዘሎን ሱዳን ድማ ብኩሉ ዝከኣላ ነቲ ሃገር ኣብ ዝተፈላለየ መጋባእያታት ትኸሳ ከም ዘላን እንተኾነ ዶናልድ ትራምፕ ብዙሕ ረብሓ ምስ ኢማራት ስለ ዘለዎ ብቐሊሉ ንኢማራት ዝኾነ ይኹን ስጉምቲ ንክውሰድ ተኽእሎ ክህሉ ከም ዘይክእል ምግምጋም ድማ ይከኣል ስለዚ ኣብይ ኣሕመድ እቲ እንኮ ተስፋናቱ ኢማራት እንድሕሪ ኮይኑ ኢማራት ንባዕሉ ኣብ ከቢድ መንቀራቕሮ ኣትዮም ከም ዘሎ እዩ ዝንገር ዘሎ ኣብ መወዳእታ ድማ እዚ መንቀራቕሮ እዚ ክወፅኦ ደማ ይወፅኦን ካልኣርሲ ኮይኑ ግድን ክወፅኦ እዮም ብምንታይ ዋጋ ኢማራት ድማ ብምንታይ ዝፍለጥ በዚያ ክንወዲ ኢማራት ናይ ብሓቂ ምስ ረብሑ ቀልጢፉ ክቀያየር ዝኽእል ሃገር እዮም ዝብሉ ንኢማራት ኣሚንካ ምኻድ ከቢድ ምዃኑ ምክንያቱ ኣብ ገለ ክፋል ረብሑ ዝጎድል ኮይኑ ተሰሚዕዎ ግድባይ ኢልካ ጉሒፍካ ክኸይድ ዝኽእል ሃገር ምዃኑ እዩ ዝንገር ስለዚ ኣቢ ሪሊ ትሪክ ዝኾነ ፓርትነር እዩ ዘለዎ ምናልባት በዚ ኩነታት ዝርዮ ዘሎ ኣብ ሱዳን ብዙሕ ክሲ ብዙሕ ሽግር ብዙሕ ዲፕሎማስያዊ ውድቀትን ፀገምን ነቲ ናይ ቱሪዝም ሴክተር ናቶም ነቲ ናይ ብዙሓት ሰባት ዝመፅዎ ዘሎ ፅልዋ ዝፈጥረሉ ምዃኑ ተፈሊጡ ኢዱን እግሩን ክእክብ ዝኽእለሉ መንገዲ ተፈጢሩ ኣብይ ኣሕመድ ኣብ ዲፕ ትራብል ክኣቱ ከም ዝኽእል ምክንያቱ ንኢማራት ጥራይ ሒዙ እዩ ክንቀሳቐስ ዝፍትን ዘሎ እዩ ዝበሃል ዘሎ ኩሉ እዚ ንሪኦ ዘለና ድማ ምስ ናይ ዓለም ድማ ከነተሓዞ እንተኽኢልና እዩ ትርጉም ዝበና Now let's turn to Russia, where President Vladimir Putin is turning up the heat. He is flexing his military muscle. In the last few days, Russia has unveiled 3 weapons, back to back, like they're on a deadline. First, Russia tested a cruise missile. It was powered by a nuclear reactor and designed to loiter in the air for days. The second test was an underwater weapon. It can trigger a tsunami at sea. And the third and the latest one is a new submarine. Russia unveiled it this week. Reports say the submarine is capable of launching a nuclear torpedo. And you know what these tests have in common? Each of these systems is nuclear capable. Russia is not just modernizing its arsenal. እንታይና ንሰምዕ ዘለና ቭላድሚር ፑቲን ገጅፍ ወታደራዊ ዓቕሚ ዶሚኒስትሬት ይገብር ከም ዘሎ እዩ ዝንገር ዘሎ እዚ ኸ እንታይ እዩ ቀፃሊ ሓያል ዝኾነ ወታደራዊ ኣፅዋር ኩሉ ዓይነት ዓቕሚ ዘለዎ ሚሳይላት ሳብማሪናት ከምኡውን ኒኩለራዊ ወታደራዊ ዓቕሚ ብተደጋጋሚ የርኢ ኣሎ እዚ ድማ ካብ ዜሮ ዝተበገሰ ኣይኮነን ምክንያቱ ብወገን ኔቶ ሩይ ዝኾነ ምንቅስቃሳት ናብ ራሽያ ገፁ ይግበር ስለ ዘሎ እዩ ምናልባት ናተይ ኣብዚ ቻነለይ ፅቡቕ ነገር እንታይ እዩ ነገራት ክንሓዋዊስና ክንሪኦም ክንክእል ኣለና ሓደ ሪፖርት ንበይኑ ዝኣክል ሓበሬታ ኣይሂበካን እዩ ብሓፈሻ
ፑቲን ዝገብሮ ዘሎ ንክልተ ሰለስተ ታርጌትስ እዩ መጀመርያ ንኣሜሪካ ካውንተር ንምግባር እዩ ኣሜሪካ ኣብቲ ኩናት ዶናልድ ትራምፕ ንዩክሬን ብዙሕ ሓገዝ ክገብር ይሓስብ ስለ ዘሎ ወይ እውን ክህብ ስለ ዝኽእል ነቲ ኩናት ድማ ካብቲ ዘለዎ መሊሱ ከኽብዶ ስለ ዝኽእል ወላ እኳ እንተደይሰዓሩ ነቲ ኩናት ግን ናይ ምኽባድ ተኽእሎ ክህሉ ስለ ዝኽእል ንዶናልድ ትራምፕ ምስንባድ ወይ እውን ነቲ ክገብሮ ዝደሊ ግምታት ዳብል ቼክ ክገብሮ ከም ዘለዎ ክትገብሮ ኣለካ ልዕሊ ኩሉ ግን እንታይ እያ ቀንዲ ኣገዳሲት ኮይና ዘላ ኣብዚ ራሽያ ካብ ዩክሬን ወፃኢ ካብ ኔቶ ኩናት ክመፁ ከም ዝኽእል ርዱእ እናኾነ ይመፅእ ኣሎ ንኣብነት እዘን ኖርዲክ ዘለዋ ብፍላይ ኣብ ኖርዲክ ዘለኹም ስምዑ Defense ministers have met in Norway, vowing to beef up NATO's northern flank against any Russian threat. The Joint Expeditionary Force is led by the UK and made up of mostly Nordic and Baltic states, but the group now has a new partner, Ukraine. 10 of NATO's northernmost members have reinforced እዚኦም ትሪእዎም ዘለኹም ድማ ሓድሽ ግንባር ኔቶ ኣሎ ኖርዲክ ፍላንክ ዝበሃል ኣሎ ኢስተርን ፍላንክ ዝበሃል ኣሎ ሳውዘርን ፍላንክ ዝበሃል ኣሎ ከምኡ ኩሉ ዓይነት እዩ እዚኦም ትሪእዎም ዘለኹም ድማ እቶም ሰሜን ዘለኹም ዝያዳ ህዝብናዊ ስለ ዘለኹም ኖርዌይ ኣሎ ዴንማርክ ኣሎ ስዊድን ኣሎ ፊንላንድ ኣሎ ተወሰኽቲ ድማ በዓል ፖላንድ ኢስቶኒያ ገለመለታት ኣሎ ዩኬ ድማ ኣትዩሉ ሕጂ ንሳያ ትመርሖ ዘላ እዩ ዝበሃል ዘሎ ከምኡ ድማ ዩክሬን ኣብቲ ጉዳያት ያላ ስለዚ እቲ ኩናት ኣብ ዩክሬን ዘሎ ንሰሜን ገጽካ ንምጥምዛዝ እዩ ኣብ ዓለም ናይ ፍሉይ ናይ ሰላም ቦታ ዝበሃል ዝነበረ መን እዩ ኖርዲክስ በዓል ስዊድን ኖርዌይ እዮም ነይሮም ሎሚ ገለ ካብቲ ዝለዓለ ሓደጋ ናይ ኩናት ምናልባት ናይ ዩክሬን ኩናት ካብ ዩክሬን ወፃኢ ናይ ራሽያ ኩናት ካብ ዩክሬን ወፃኢ ክወፅእ እንተኮይኑ ናብዚ ኖርዲክስ ክኸይድ ከም ዝኽእል እዩ ዝግመት ስለምንታይ ቭላድሚር ፑቲንን ራሽያን ኣብቲ መስመር ናይ ቀንዲ መስመር ናይ ባሕርናቱ ባልቲክ ሲ ክሓፅርዎ ይደልዩ ስለ ዘለዉ ብሎክ ክገብርዎ ኣብኡ ድማ ብዙሕ ዓይነት መሰናኽላት ክፈጥሩሉ ይፍትኑ ስለ ዘለዉ ስለዚ ሓንቲ ካብቲ ስጉምቲ ክወዛ ዝኽእል ኣብቲ ቦታ ክኸውን ከም ዝኽእል እዩ ዝንገር ዘሎ እዚኦም ኩሎም ንሪኦም ዘለና ድማ ነቲ ጉዳይ እትዮም ዝጓየዩ ዘለዉ ስለዚ ኣብ ሰሜን ዘለኹም ዎች ኣውት ማለት ስዊድን ካብ ስዊስ ርሑቕ ኣይኮነን ገለ 1,000 ኪሎ ሜትር maybe 7 I don't know ክንደይ 1,000 ኪሎ ሜትር ርሑቀት ናተይ ፈልጥን ኤውሮጳ ኣዝዩ ንእሽተይ ኤውሮጳ ስለዚ ኣብ ስዊስ ስለ ዘለና ስዊድን ዘሎ የራኽበናን ኢልካ ክትዝረብ ኣይኮነን ሓፈሻ ግን እዚ ኩነታት እዚ ነፍሲ ወከፍ ሰብ ክትከታተሎን ተስተውዕለሉን ዘለዎ መስለን ልክዕ ከምቲ ኖርማል ዘሎ ገለገለ ሰብ ኣለ ገላላ ሓንቲ የለና በለ ዝኸይድ ከምኡ ይግበረልና ጥራይ ዝብላነ ከምቲ ንስኻ ትብሎን ተሓስቦን ይግበረልና እዚ ነገራት እዚ ተዋስኦ ወይ ናይ ሆሊውድ ፊልም ከይመስለካ ሪል ቲንግ እዩ ኣብ ዓበይቲ ሚድያታት ዝወፅእ ዘሎ ዜናታት ድማ The bond they forged more than a decade ago, a pledge to move first and fast together as the Joint Expeditionary Force, or JEF, if they come under threat. We are NATO's first responders, so this is ስለዚ እዚኦም ንሪኦም ዘለና እቶም ባንዴራታት ናይ ሃገርኩም ባንዴራ ኣብ ዝዕላልዩ እዚኦም እዮም እቶም ሃገራት ማለት እዩ ብዙሓት ሃገራት እዮም ኔቶ ንበይኑ ስለዘይ ክሰማማዕ ስለዘይክእል ቀንዲ ነቲ ኩነታት እቲ ንዓና ይፅልዮን ዝበላ ሃገራት እየን ንራሽያ ንክቋፅራ ዝኽእላ ተባሂለን እየን ዝእከባ ዘለዋ We are NATO's first responders, so this is a powerful signal to Putin and any other would-be aggressors. They're planning more coordination, more exercises, and now have invited Ukraine as a partner, recognizing its significance in European defense. Every kilometer we hold, every missile we intercept, every drone we shot down contributes to the safety of the continent. The JEF doesn't need to wait for the agreement of NATO's 32 members to act. These kinds of sub-regional coalitions can help maintain a presence, can provide responses, can do things to help. ሰሚዕኩም ማለት ተዘረባ very important ዘረባ ኣብቲ ቅድሚት ኢልኩም እዚ ኩሉ ንሪኦ ዘለና ኔቶ ስጉምቲ ንክወስድ ተኮይኑ ኣርቲክል 5 ክጥቀም ኣለዎ ኔቶ ንክግበር ድማ ኣሜሪካ እምቢ ክትብል ትኽእል እያ ምክንያቱ ንኣሜሪካ ናብ ኩናት ክእትዋ ስለ ዝኽእል ስለዚ ኔቶ ክገብሮ ስለ ዘይክእል ኣብ ትሕቲ ኔቶ ኮይና በዓልና ናብ ኩናት ክንከይድ ንኽእል ሃገራት ብሓደ ከምዚ ሕጂ ንገብሮ ዘለና ብሎክ ተጌርና ንሕና ስጉምቲ ክንወስድ ንኽእል ኢና ናይ ኔቶ ቀስ ኢሉ ከረክብ ይኽእል እዩ ዝብል ኣስነ መጎት ኢና ንርኢ ዘለና ናብ ኩናት ኮይኖም ዝህንደድዎ ዘሎ ኣቤት ኣቱም ሰባት እንታይ ወሪድዎም እዞም ሰሜን ዝነበሩ ህዝቢ ኣቱም ሰባት ጥዑያት ዘይነበሩን ንኩናት ደወደይ ክንዲ ዝትህዎ ከሉ ኢኻ ንሰላም ዳትህወኽ እምበር ናይ ብሓቂ እዩ ኩናት ደንጉይዎም ዘሎ ዝህወፅሉ ዘለው ኩናት ናይ ዩክሬን ኣብ ሕማቕ ደረጃ ወዲቑ ምናልባት ነቲ ኩነታት ክነግረኩም Storm is raging over Ukrainian skies. October 2025 shattered records as Russia unleashed an unprecedented bombardment, more missiles, more drones and guided bombs than ever before. The echoes of explosions are rippling through cities. Power grids are flickering under assault.
ኣሜን እቲ ኩናት ናይ ዩክሬን ኣመና ከቢድን ሕማቕን ከም ዘሎ ኢና ንርኢ ዘለና መዓት ዕንወት መዓት ጥፍኣት መዓት ህልቂት ዝፍፀመሉ ዘሎ ኩናት ካብዚ ተማሂርካ ካልኣይ ኩናት ንኸይመፅእ ኩሉ ዓይነት ዲፕሎማስያውን ካልእን ኢኻ ክትገብር ትፅበሕ ኣይኮነን ኣብ ኤውሮጳ ዘሎሲ ካብ ዩክሬን ኣፀቢቑ ርሒቑ ዘሎ እውን ብዛዕባ ኩናት ፅቡቕ መደምደምታ ገይሩ ናብ ሰላማዊ ኩነታት ክኽየድ እዩ ምተገብአ እንተኾነ ንሪኦ ዘለና እቲ ዕንደራ መመሊሱ ናብ ኩናት ዝወስድ ኩነታት ንርኢ ኣለና ኤውሮጳ ድማ ኣብዚ ኩነታት እዚ ግድን ክንገብር ክንክላልና ብፍላይ እቲ ግንባራት ናይ በዓል ፖክሮቭስኪ ዝበሃል ናይ ብሓቂ ሕማቕ ብዝኾነ መንገዲ ይቕፅል ከም ዘለዎን ራሽያ ድማ ብድሮናት ናታ ጌራ ዩክሬን ብድሮናት ናታ ጌራ ውሽጢ ራሻ ናይ ነዳዲ ቦታታት ብብዝሒ ተጥቅዕን ትሃርምን ከም ዘላ እዩ ዝንገር ግብረ መልሲ ናቱ ድማ ራሻ ገጅፍ ዝኾነ መጥቃዕትታት ትፍፅም ከም ዘላ እዩ ዝንገር ዘሎ እቲ ኩናት ድማ ብጣዕሚ ብሩታል ኩናት ኮይኑ ከም ዘሎ ኢና ንርኢ ዘለና ስለዚ ናይ ብሓቂ እቲ ዝረአ ዘሎ ኩነታት ዘስደምም እዩ ግን ኤውሮጳ ድማ መመሊሶም ናብቲ ኩናት እቲ ጥራይ ክኸዱ ኢና ንርኢ ዘለና ምናልባት ኣሜሪካ ነቲ ኩነታት እቲ ናባቶም ገዲፋቶ ዘለያ ትመስል ግን ኩናት ዓብ ረብሓ ስለ ዝኾነ እቲ ናይ ኣፅዋር ናይ ኩናት ኢንዱስትሪ ናይ ኣሜሪካ ድማ ፅቡቅ ረብሓ ስለ ዘለዎ ኩሉ ግዜ ኣብዚ ጉዳይ እዚ ኢድ ንክህልዎም ድማ ዝገብር እዩ ብሓፈሻ እዚ ዝረአ ዘሎ ኩነታት ድማ ናይ ብሓቂ ዘገርም ኩነታት እዩ ጥንቃቐ ዘድልየ እዩ እቶም ጸሎት ክገብሩ ትኽእሉ ጸሎት ግበሩ because this is a very serious thing ናብ ካልእ ሕማቕ ክኸይድ ዝኽእል ብቐሊሉ ናብ ካልእ ሕማቕ ክሰግር ዝኽእል ምዃኑ እዩ ዝንገር ዘሎ staging post for going further into Donetsk. I think we have a map which we might show. It is a logistics hub that would allow the Russians to go further and further in. So far, the Russians control about 81% of Donetsk and about 99% of Luhansk. And those two regions make up the region of Donbass. And Russia basically would like to control all of Donbass. So ከም ትሪእዎ ዘለኹም እቲ ኩናት ንምንታይ እዩ ክንዲዚ ብርቱዕ ኣብዚ ቦታ ዝካየድ ዘሎ ዝበሃል ከምቲ ትሪእዎ ዘለኹም እቲ ዶንባስ ዝበሃል ንእሽተይ ክፋል ተሪፍዎ ኣሎ ንብሙሉእ ጠርኒፋ ክትውድእ ስለትደሊ ዘላ እዩ ዝበሃል ዘሎ ስለዚ እቲ ኩናት ኣመና ከቢድ ኩናት ይካየድ ኣሎ ሕማቕ ኩናት ይካየድ ኣሎ ምናልባት እዚ ንዓታቶም ጥራይ ክኸውን ከሎ ናብ ካልእ ዓለም ድማ ክሰግር ከሎ ብፍላይ ኣብቲ ናይ ኒውክለር ድማ ብዙሕ ኣዛረበ ኮይኑ ኣሎ Just a short while back, Russia may be taking the first steps towards resuming nuclear tests. Just days after US President Donald Trump said America could do the same, the Russian president has ordered top officials reportedly to draft proposals on possible nuclear weapons testing, saying Russia has always abided by international agreements. But if the US or any other nuclear power breaks that rule, Russia would follow suit. እንታይም ዝብሉ ዘለው ናይ ኒውክለራዊ ቅድድም እንድሕሪ ኣሜሪካ ናብቲ ምፍታን ናብ ቴስቲንግ ክታተቱ ኮይና ነቲ ቻሌንጅ ንስኹም ትገብርዎ ዘለኹም ወይ ነቲ መንገዲ ከፊትኩሞ ዘለኹም ምሳኹም ኮይና ክንስዕበ ኢና ምክንያቱ ንስኻትኩም ኣፅዋርና ባዛሕኩም ከለኹም ንሕና ሓንቲ ከይገበርና ጠጠው ንብለሉ መንገዲ የለን ስለዚ ቻሌንጅ ኣክሰፕትድ ብምባል ከምቲ ናታቶም ኣፅዋር ንምግባር ወይ እውን ኣብቲ ናይ ኒውክለራዊ ቅድድም ንክኣትዉ ብመንገዲ ሴኪሪቲ ካውንስል ናቱ ቭላድሚር ፑቲን ተዘራሪቡ ናይ ኒውክለራዊ ቅድድም ንክቕፅል ዝግበር ዘሎ ኩነታት ኢና ንርኢ ዘለና ስለዚ ድሮ ዝኣክል እኹል ትሩፍ ዝኾኑ ኒውክለራዊ ሚሳይላት ንዓለምና ሓደጋ ክኸውን ዝኽእል እናሃለዎ ከሎ ሕጂ ድማ እቲ ኣብ መንጎተን ሃገራት ዘሎ ኩነታት ናብኣሰ ይኸይድ ስለ ዘሎ መሊሱ ናብ ዝገደደ ኩነታት ንክኸይድ ድማ ናልኩም ኣብዚ ንሪኦ ዘለና ኩነታት ንርኢ ኣለና ስለዚ ራሽያ ብዝተፈላለየ መንገዲ ወታደራዊ ቅልፅምናታ ኣብ ትግትረሉ ዘላ ፑቲን ድማ ብኩሉ መንገዲ ሓደገኛ ኣፅዋራት ኣብ ዘርእየሉ ዘሎ መሊሶም ናብቲ ጉዳይ እቲ ንክቕፅሉ መሊሶም በቲ መንገዲ እቲ እናሓየሉና በዝሑን ክኸዱ እቲ ኩነታት ድማ ናረሰነ ንክኸይድ ዝግበር ዘሎ ኩነታት ወይ ዝግበር ዘሎ ድፊታት ንርኢ ኣለና እዚ ከምዚ ኢሉ እናሃለዎ ከሎ መራሕናይ ኣሜሪካ ዝገብሮ ዘሎ ሓደ ክልተ ነገራት ከረየኩም እየ ናይ ብሓቂ ዘገርም We were there, a couple of you were there, and some of you saw it. So he's here, and he's got about 6 people on each side, and every one of those people is standing like this. They were at attention. And I made a comment to one of them, and he got no response. I said, are you going to answer me? I got no response. And President Xi didn't let him have any. So if there's any question, I said, I want my cabinet to behave like that. I'm demanding that I want them sitting up like that, Tim, just nice and straight. I've never saw a posture like that. I've never seen men so scared in their lives. Yeah, but the equivalent of a vice president. He was, I said,
نمني يتصرف زلو نتشاينا يتصرف زلو تري وود لهم بريزنت نا امريكا انتاي زبل زلو اب مس تشاينا اب استراخمنا له اب ساوث كوريا مالتيو اتوم كابينه ناي بريزنت شي ابتكو زنبرو مس بريزنت شي زنبرون ناتين كريوم كلغو كزاربون فتينه بفصم افو ما يكفتون ولا حنت كزاربون يقولون مغنياتو ابتا اخيباتيا مس بريزنت دونالد مس بريزنت شي ترايم كزاربو زلو ابي وتيدما كوموم حماق بچقنا ستحزو كابينه يراخو ناتي كابينه كم كونو لي متمنخو نيره سنسرع زلوم بفصم كزاربو زي كلهم I don't know ምናልባት ዶናልድ ትራምፕ ያ ዶናልድ ትራምፕ ዘማሕድራ ዘሎ ሃገር ቻይናውያን ካለ ባህሊ ከም ዘለዎም ካለ ሃገር ምዃኖም ካለ ተሓሳስባ ዘለዎም ሃገር ምዃኖም ሲርድኦ ደኸውን እየ ዝብላኒ It's not everything ንስኻ ትገብሮ ወይ ኩሉ ሰብ ከም ኣሜሪካ ኣይኮነን The Chinese have a different culture መራሒን ተለዎም እሞኻ extremely high stake meeting እዙ ካብ መጠን ንላዕሊ ኣገዳሲ ርክብ ስለዚ ቻይናውያን ናቶም ባህሊ ኣለዎም ከመይ ኢሎም ይኸዱ ከመይ ገይሮም ይዘራረቡ እንታይ ይገብሩ ንዖም ዝምልከት እዩ ሓደ ምዕቡል ሃገር ድማ ይሃንፅለው whatever they are doing it's working for them እዚ ስኻና ካለካ ሶም ናቶም ኣለዎም ብዝኾነ ዶናልድ ትራምፕ ናይ ብሓቂ ኒ በትን ፑቲን ከቆናጽም ንሪኦ ኣለና በትን ቻይና ከነቆናጽም ንሪኦ ኣለና ውፅኢት ናቱ ድማ እዚ ንሪኦ ዘለና ኢና ለንከነ ኣብ መንጎ ቻይናን ራሽያን ዝተገበረ ርክብ እዚ ናይ ነፈርቲ ኩናት ምርኢት ማለት ኣብ ቻይና ዝተገበረ ናይ ራሽያ ነፈርቲ ድማ ኣብቲ ቦታ ተኸይደን ኣብ ፍሉይ ምርኢት ከም ዝገበራ ዝንገር ዘሎ ኣብ መንጎ ቻይናን ራሽያን ዝግበር ዘሎ ሽርክነት መመሊሱ እናዓመቐ እናሓየለ ሰራዊርና ሰደደ ይኸይድ ኣሎ ዕላ እቲ ውፅኢት ንሱ ድማ ካብ ምንታይ ዝብገስ ተይልካ ድማ ካብዚ ንሶም ዝገብርዎ ዘሎ ካብዚ ኣሜሪካ ትገብሮ ዘላ ዝብገስ ዘሎ ኩነታት ምዃኑ እዩ ምክንያቱ ራሽያን ቻይናን ንክልቲኦም ሓደ ዓይነት ፀላኢ ዝረኣዮም ዘሎ ኣሜሪካ ዝበሃል ንክልቲኦም ከውድቖም ብሕማቅ ከጥፎም ተኽኢሉ ድማ ምንሓትሕዶም ከባልዖም ዝደሊ ሓይሊ ምዃኑ በርሂሎም ኣሎ ስለዚ ብሓደ ንክሰርሑ እቲ ዘለዎም ሽርክነት ብኩሉ ደረጃ ንክቀራረብ ብዕምቆት ብሓደ ንክሰርሑ ይገብሮም ኣሎ ውፅኢት ናቱ ድማ ንኣሜሪካ ይመሊሱ ዝቕርቅራ ዘሎ እዮም ዝብሉ ስለዚ ኣብ መንጎ ቻይናን ራሽያን ዝኽየድ ዘሎ ኩሉ ኩነታት ወታደራዊ ይኹን ቁጠባዊ ይኹን ቴክኖሎጂካዊ ይኹን ብኩሉ መንገዲ ንንግዲ ንካልእ ብዕምቆት ሽርክነት ናገበሩ ይኸዱ ከም ዘለውን እዚ ድማ ወላ እቲ ናይ ኒውክለር ቅድድም ዝበሃል ዘሎ ክልቲአን ቻይናን ራሽያን ዓቕመን ተወሃሂደን ንኣሜሪካ ዝኸበደ ብድሆ ክኸውን ከም ዝኽእል ማንም ሰብ ክስሕቶ ዝኽእል ኣይኮነን እዚ ከምዚ ኢሉ እናሃለዎ ከሎ ንኣፍሪካ ዝግበሎ ካነግረኩም ዶናልድ ትራምፕ መልሓሱ እዱብ ኣይኮነን ንኣፍሪካ ዝገበሮ ስምዑ For generations, Miami has been a haven for those fleeing communist tyranny in South Africa. I mean, if you take a look at what's going on in parts of South Africa, look at South Africa, what's going on. Look at South America, what's going on. You know, I'm not going to, we have a G20 meeting in South Africa. South Africa shouldn't even be in the G's anymore. Wow. ንደቡብ ኣፍሪካ ድማ ድሕርና ንናይጀርያ ክፀርፍ ድሕሪ ምቕናይ ሕጂ ድማ ንደቡብ ኣፍሪካ መሊሱ የዳኽም ኣሎ ኣብ ደቡብ ኣፍሪካ ዝፍፀም ዘሎ ኣብ ልዕሊ ፀዓት እኮ እዩ 10% ዘይኮኑ ኣብ ልዕሊኦም ዝፍፀም ዘሎ ግፍዒ ደስካሕክሕ እዩ ስለዚ ኣብቲ G20 እንታይ ክትገብር እያ ኣትያ ወላ እውን እቲ G20 ደቡብ ኣፍሪካ ተእንግዶ እንተላ ኣብቲ ዋዕላታ ኣይከይድኒ ምክንያቱ ነቶም ፀዓዱ ተጋፍዖም ኣላ ብዝብል ምክንያት ኢና ንርኢ ዘለና what a shameful position ናይ ብሓቂ ዝሕፍር መራሒ ዝሕፍር መርገፂ ሃገራት ኣፍሪካ ብከምዚ ደረጃ ዘቆናፅብ ዘሎ መራሒና ንርኢ ዘለና ንካልኦት ሃገራት እውን ንውሕዳት ሰባት ንኢሎን ማስክ ንምሕጓዝ ተባሂሉ ዝግበር ዘሎ እዩ ቀፂሉ ንናይጀርያ ድማ ኣብ ሓደ ግዜ ቀረባ ግዜ ንናይጀርያ ዝበሎ ካስሙ Christianity is facing the Democrats happening in different parts of the world, but now the Christianity is facing an existential threat in Nigeria. Thousands and thousands of Christians are being killed. Radical Islamists are responsible for this mass slaughter. I am hereby making Nigeria a country of particular concern. That's a legal definition. When the Christians or any such ስለዚ ኣብ the same ውሕዳት መዓልታት ማለት እዩ ቀፂሉ ድማ ንናይጀርያ ድማ ካንትሪ ኦፍ ፓርቲኩላር ኮንሰርን ዝብል ሕጋዊ ኣቃዋሚ እዩ እዚ ድማ ምስ ዝተሓሓዝ ተነፅሎ እገዳ ፀገማት ኣብ ልዕሊ ናይጀርያ ክወርድ ምዃኑ እዩ ዝነገር ዘሎ ስለዚ ኣብ ዶናልድ ትራምፕ ንሃገራት ኣፍሪካ ንመራሕቲ ኣፍሪካ ዝገብሮም ዘሎ ናይ ብሓቂ ዘገርምን ዘስደምምን እዩ ግን again this is ትራምፕስ ኢራ ትራምፕ ኣብ ዘበኑ ድሌቱ ዝገብር ተሓታትነት የለ ገለ የለ ከም ድሌትካ ጌርካ ከም ድሌትካ ፀሪፍካ ከም ድሌትካ ዓንዲርካ
you can do whatever you want حتى كاسب يلن خاصة كاسب يلن تتوزب لك حيل يلن كم نريو زلنا ازي مسألة كونتات ناي بحكي زجرم يجن welcome to Trump era يزبال كم زي أب عين ترامب تأتيات هاجر أخي لواي كم زبالي قبل نيجيريا بزناي أسلام كلا كلا يلون توم قبرش براز قبر توم قبل الكريستيان يقولون قبل الإسلام حماق قبرش برا قبل اليوم زخون يقول دنقات إيه بالله ينجن نحد لولا وهاجر ولا وانت أجمع تلوك تحجزت خينكا مستي حجر تحبابير كاي كجبر زجبامبر تريل كامسيخا كم زناي عالم حيل زلك كم عالم بوليس خونكا زدل خايو قبل لولا وهاجراتيخا شبقة يكونن مغنياتو نحماق أجندة كتقاملو بزح جزء سلز الرأي زون هجي ندنقات أنا كريستيان كم زي كونه ما نمسك بسعته يكون أمريكا أنا كريستيان يقول ناي قال دنقات أزلو هجرا يكونن ناي ربحة ناي مزمزة ناي جبتها رأيو أنت لأنك أنا أتزور زي الفيديوز كخريجكم. They are looking into suspending access to the Shein. French authorities say that they are looking into suspending access to the Shein online marketplace if the company can't prove its products comply with French law. That's after investigators found illegal weapons and childlike sex dolls for sale on the fast fashion's giant website. Meanwhile, Parisians expressed their displeasure at the opening of Shein's first ever brick and mortar store in their city. Protests against the opening of the Shein store in the famous رغم الله ميرو بايان بزحت سبات بزع بازشين تبال ناي حدا اونلاين بلاتفورم يو نعداقاتات لبهم سطفالهم تايلهم خص ولا وسكي حماق بارات زلوو نبرتناتو نتعنا صبغا يكونن نمجمريا انت كبر سلا جمريو بريك اند مورتر ستور حدا دكان سبا حدا عبي مول افرنسا تخفف سلا جمري سلمتاي دوميني سلا زغبروم الله سبات جي يا شين كو حماق كامباني قال زبلو give me a break كسعر مزجمرو يوروب على امريكان زتقملو تاكتيك مخان فلتينا every time of competition كسعر مزجمرو ات كامباني حماقيو نبرت حماقيو قال مله كل تفاشل ناي فرنسا سيطانا ودا يكونن انتاي زبلسكه ناي قلعو غبر سودوم زرئي ناي بامبولاتات ناي قلعو كم ناي قلعوت عمص قبل قلعو زتنبه نقولعو زعمس فدفيليا زبهال أبي زيادة زرب بزع جزء تي حسابن تي كونتاتن أبي زرب كون فلتينا بزع زبزع بوقت زاربا يتخلني سلازي نزي كامباني زي أبي أوروبا أصبغ النات عوة سلازي خده لك كم تإلكتريك كارز سعر وامز جمرو مغنيات غيرهم تشاينا سبلاي تشين دو منقص سبستيشنال لودو قالوا ديلهم دراماتات دفتروا أبزي أب كل يوم سعر زلوك سعر خلوا دم علاقنا جدني سلازي دراما غيرهم كم تريوم زلهم تي دكان ناي سوبر ماركت وي ونتي مول ناي شين تخفت مسجمر أبقدميو دراماتات غيرهم منقص فرنسا قبل علت كامباني قداخ قبر كم زغلي زنقر زلو you can do these things China قريهم كب لهم يوم اوي كاكتب لهم يوم تعرف سالس أربعة ويد عرسوا مني قال China سقوم تخوز يوم تعري أويات كسمعهم كل جزء أوروبيين بسمعت يوم زقبروا وتسيت ناتو دما شجر دفتروا بعلم يوم سلازي كل زتري وزلهم سلادي سعر زلوي ناتي مرداتكم يوم نا China كامباني لومي كونمتي كعوات مزجمرة زقبروا دراماي كمي كندي عمتاتي نا China علي إكسبرس بحال كم غير دومينيت زقبرهم كل عين دراما غيرهم يرم تنبرتكم زيو كواليتي ناتكم زيو عميل اللي زقزا زلو كواليتي ناتي تعمد يتعمل سبكو فتيز زقزا زلو ناتكم أونلاين بلاتفورمز كله سلازي الدراما نريا لنا كتسعر مزجمركا زفتر على غيو كنت حدا عابد سوبر ماركت كخفتم من التعداقة دومينيت كقبروا مخانو مسفلتو كلها تم أورجنايزد كوينهم تلاعيلهم ويجيب له كنا تقدم كم ريايو this is a very powerful company of technology of fashion of retail of كله كل يوم دومينيت قبروا وزولي رب علما ولا حد فترة والنت سلزي اللي تكونتات أغلى صبتين عن صورتين تراين عن ريام زلنا نمودتا زياس كرعيوا بزياجرنا عن سكرينا لا You need a mentor. You hear me? You need a mentor, not just for strategy and counsel, but also for confidence. You need somebody who has been there 1,000 times. Knowing what to do is not enough. How to do it, that's another. انتاي بلكم على زي فيديو سكرايوا استوعلوا لا تقالعه سلام قبل دليل نتم تصاوتي جن انتاي قبر على رايوا ايدو تحت جيروا اي رايوان يسقروا له شعو حفا بالله مزبله كلهم سلام قبل جميرهم انتاي بهالزي باور اوف منتور انت زي نقرون يرنزو قلعه سلام كيبل مترفنيرو سلام انتاي نتا تقل كتقبر تخل طب سلا زي فلطا زنبره تريفو منتورز بهالا بهيود ما انتايو نسخه كم سب زي تفلطا تريك الله نتا تريك تي انت نغيركا
نشتي نجر كيركا تبغ وتصيد كتمص تغل نتا تريك تزي نجيرون كاجن كل جزء إن خسركا نتجاجا خات خيد لذي هذا سب كنجركا خلالو تزي نجركا لما نتنس خاتو دليو زلها من جدي بزحو حليفو زتعوتوا له مزغوني سلذي أبز كل جزء زعبكوا طبعا حسابن معدن يزبكم جن بوجيركم كنت تصلوا تحرقينكم برنامج ناتك تعطوا لكم يزبل سلامتاي أب كم زع عين بلاتفورم مخري وهابني جن انت هذا لكم دلو بزح حبريتك سمعت غليقة سقمتن خطوة جناح حق زكاني سلازي زاد اللي مصنع تجيركا زاد اللي مدلاوات جيركا مينتورس كونوا خازقولوا حيسكا زاد اللي طبعا متعروسيتك وين سقمت توسيتك أفي وتكا كتعوت تغل سلازي مينتور شيب زبال بتمرتك كون خل بمصحفتك كون خل بستفل على منجدي نتتخذ دلها كتكلوت دل منجد زحق زكا سلازوني تتعاملوا إذا قطعت وريد له أي تسنابرو تتعاملوا قبلكم يدلي let's go ريدوان أبي سيدو لعل سمون مسانات قميدين سبحات إرتراد ليت زيو كله مسدورتين تمام أنا هم عركي ما جرش أنا ناتو وجهك بعلي بولك يا خفيلة قدموا خينات مالتي قدموا خينات زين أقدر حماقي قلنا لنا إرتر أمباسادر ونسلا زين ولا زين أقدر يحمق لهم السخم سخونا قبل زوالهم مقترض نز أدفانتيج فوسيد يفتنا الله في حاله أتم سبات زم سبات زياتهم كمية عين السبات مخانهم نفسه كفسب كردو خلال له زيك ابن تكوينات يتردوان حسين زبحال أبير ترى أمباسادور كوينو مجمري أمباسادور كوينو كيدو زنبري هجرما أما خارنايت برايم مينستر زنبري هجون خلافنا يتسطاوي كونتات كوينو زلو مالتيو ابن تكوينات مجمار كيدو منكسير تران تايدر لخم زلو ينجي نجيرونا تزراريبنا جن كنسوم أي كالنا نيوزبل زلو تناير ترى كل زربازي يستطعم زرباي هذا صبغ يتي حجن سمعو زلنا زربا مخنياتو يتاچو ردا اب استفلالي مدرخ انت عين زرباتات كم زارب سمعو مسغزي يقير اندي تكونتات انت كزارب كم زخ اتا تغرم كن كلت سلسل وابزيا مستيرات سمعو ازي ايلو مال ازي اك كحد انا دورتين حدته هو مصينيرو لك سبحات حدته مصينيرو تنغاغرنا دحري ناي جبوتن ناي سيشالسن ركب او بريتوريا تسمع معنا لهم ناو سمع زخدو او كلتين سلازنبركا تاينتا مليطنا او كلن يرو او كلن يا وعلى خا سلازنبركا تاينتا انا ينا مليطنا كم تግራይ ايتن كلتين سيت ነገራ يرو ድርድር ጥራحት ማልበር እንታይ መስለካ ትናይ ሲሸልስ ሰርጋን ታደሰን ይምኸይዶም جنرال صبوي نيرو ما يتقرأ قداش أجندة ينقروا بسلام نفتح فيدرال زغروا إيمان صف إذا زربازيات سمعوا لهم دو انتاي زبل زلو قدمي وعل بريتوريا مقبارو أبي أحمد انتاي زبل قداينا إيرتران إثيوبيان نحنا مس إيرترا ماسينا تبايسنا أبو عل بريتوريا مخنياتو نسوني تقراي كقتل حزب تقراي كطف مرحت تقراي كطف سلاز دلز نبر نحنا دما كابجي قوم تتماهيرهم حزبنا يم قتلين دلنا سلازي وعل بريتوريا كنفرمينا مسبلنا يوم سانا تبايسو حزب تقراي كطف سلاز دلز نبر يزبل بقمت على انتي بلالو زي ጌታቸው ረዳ أب سيشالست راخيبهم كم زنبرك إنه البريتوريا أرت سيشالست جبر ركب دما ساعات كان أنت هذا صورة دنيا كده ونيرم بتركب دما تصبغ نيرو فدرال دما يتحسب أغريب انتهي لأغريبه مساحاتكم عرق هنجبرينا قدنا يتقرأ أجندة يكونن إذا دما كلمة قبل الإيرتراي إيرترا كنت حجزات تنبركيو غزة حتى الزنبرة سبيو إيرترا ردوني أتحنو نزل الزنبريو أفسيشالست ما راخيبنا زوم سباسياتهم مساحاتكم كن واقع عندنا نيرتراينا كنهرب أنا نعوق ديفنا نيرتران هرب أجندة نيرو إيرترا دما إذا حساب زبط حوام نيرو زرباز بس حوام كله يتكوينات أمودة درجة تفتيم معناته واحد نادي سبعة لغاية من الاستجابة كل زنرية زلنا تجايم إيرترايان سبوجيرهم يفلتوا كم زنبرون لعلو أبيناي درجة فليت أمنا تجايم كلا رسوقينهم كن من تاي قبل على إيرترا جايم يجبر كم زنبرن حجون انت خونه نريو زلنا كنا ذات لعلتن كاغزل اليوم مخانو هنا نفلت مالت أبي إيرترا زل منقسي ركعتنا يا كايدان عايزي نزبنات موكيرو لي أبدا جزء اللي خمن سيجن ولا وانت أمدون تتبعلي ولا وان كالن تتبعلي كل جزء تنكاقي كدليويو هنقفل كا بملو لبخا تأتوا نجار كله أي جبان هتأنكي كا كتري لك كل نجار صبغنا دليجن هتأنكي غنا حنت زرب الله بزعج زي بزم سأقولكم بريزنتنا إيرترا
بريزيدنت سياس اب شنشات من ديس عنكل تنزبلو اب كونفرنس ناي اديس ابا يس صبو ነገር ትብሉ ለኹም ግን ምጥርጣርና ግን አይነቋርጽን ኢና ምክንያቱ ብዙሕ ክሕደት ብዙሕ ማቅ ስለ ዘጋጠመና ምሳኻትኩም ሓንጎፋይና ንገብሮ ነገር ክህሉ ክል ግን ጥንቃቐን ምጥርጣርን ግን ኩሉ ግዜ ክህሉ ይልዎም ነይሩሽ ስለዚ እዚ ኩነታት እዚ ኣስብዒልካ ምርኣዩ የድሊ እጂ ታ ሓሶት ድማ ዝስሙ ናይ ሓባር አጀንዳ ተሊና ኤርትራ እዩ ከኤርትራ ጋር የተጀመረው ጉዳይ ፈርለቆ የወጣው ያላችሁ እንደሆነ ፕሪቶሪያ ነው ሰሜኩም ወደ ስለዚ እሱ ድማ ፓርላማ ቀሪቡ ምስ ኢትዮጵያ ምስ ኤርትራ ዝነበረና ጉዳይ ዝተባእሲ ስለዚ ወይ ካል ነገር ዝመፀ ውዕል ፕሪቶሪያ ስለ ዝገበርና ይብል ንሱ ግን ቅድሚኡ ተንኮል ናይ ኤርትራ ንክሃርም ወዲዩ ዝነበረ ሰብ እዩ ግን ሓቂ ክነግር ኣይደልን ኦፍ ኮርስ ሓሶት ምስልጣኑ ዕድመ ስልጣኑ ኣገዳሲ ስለ ዝኾነ እጂ ንቐፅል እቲ ብወገን ትግራይ ዝበሃል ዘሎ ኣብ ናይ ሰላምን ሕውነትን ፕሮጀክት እየ ዝሰርሕ ስለ ዘለ ናብታ ዝተደለየ ፕሮጀክት ሰተት ኢሉ ከኣት ስለ ዘይከኣለ ሽማሽም ይወፅላ ኣሎ ከመይ ገይሩ ናይ ህዝብታት ሕውነት ናይ ህዝብታት ርክብ ናይ ህዝብታት ሓድነት ከመይ ገይሩ ብካሊእ መንገዲ ሽም ክወፀሉ ይኽእል ሽም ዝወፀሉ ዘሎ ብስግኣት ስለ ዝረአ ዘሎ እዩ ፅባሕ ናብ ህዝቢ ትግራይ ዝመፅእ መዓት ከምቲ ናይ ቀደም 360 ዲግሪ ንምዕፃው ዘይምቹ ኩነታት ይፍጠር ስለ ዘሎ እዩ صحسي ዝኾነ ነገር ንሕሰው ዝኾነ ነገር ጥፋት ተሓስቡ ተለውስ ከመይ ንኸበሱ ለዝብሉ ማለት እዩ 2013 ኩናት ትጅምሩ ተለው ታዘላ ሱዳን ያ ተባሂላ ኮነ ሱዳን ዕፀውለይ ኮ ተባሂሉ ነው ሱዳን ያ ዘላ ተባሂሉ ማለት ዋ ከመይ ጌርካ ህዝብ ክዕፀ ተባሂሉ ህዝቢ ያው ታ ሱዳን ካዕፂዋ ስለ ዘይቃሉ ተናእሰ ምስ ክንደይ መከሩት ዝተረፈ ታሪፉ ኣብ መዕቆብ ጣብያ እውን ስቃይ ኮይኑ እውን ዝተረፈ ህዝቢ ሱዳን ነው ልሕዝ ማለት ክትዕፀ ስለ ዘይካኣለ ኤርትራ ወገን ምዕፃው ጥራሕ ኣይኮነን ኩና ስለ ዝኾነ ኣብቲ ኩላን መዓዝ ተፈሰሰሉ ህዝቢ ትግራይ መዓት እንትፈሶ ኣብ ሓው ህዝቢ ኤርትራ ክፅልል ኣይከኣለን ኣብ ሓው ህዝቢ ዓፋር ክፅልል ኣይከኣለን ኣብ ሓው ህዝቢ ምሓራ ክፅልል ኣይከኣለን ስለዚ እቲ ዝድለ ልኩት 360 ዲግሪ እንደገና ናይ ምጥፍፋዕ ኣብ መንጎ ህዝብታት ናይ ምጥፍፋዕ ዓንኬል ክቅፅል ዝድለ ስለ ዝኾነ እዚ ከም ስግኣት ይርአ ከም ሽርሒ ይቁፀር ኣይኮነን ከምኡ ግን ኣይኮነን ተሓቂ ህዝቢ ትግራይ ንዝሓለፉ በደላት ረሲዑ እውን ዘይኮነን ንሱ ንሕግን ንፍትሕን ዕርቅን ሓዲጉ ንቅድሚት ጥፍዓት ከይቅፅል ዘግብር መንገዲ እዩ ዝሓፅእ ዘሎ ብጣዕሚ ናይ ለባም ህዝቢ ዝግበር ዘሎ ኤግዛክትሊ ከምዚ ንሪኦ ዘለና ተጋሩ እቲ ኩነታት ተረዲዎም ኣሎ ናበይ ክትከይድ ከም ትኽእል ኩነታት ንፅውርና ኩነት እያ ትመፅእ ዘላ ልክዕ ከምቲ ቅድሚ ሕጂ ኩናት ክጅምር ከሎ ዝተኸተላ ፕሌይቡክ ንዓይ ክኽተል ክዓፅኦም እዩ ዝፍትን አንፎርቹነትሊ ኣብዚ እዋን እዚ ቅድሚ ሕጂ ብዙሕ ሽግራት ተነይርዎም ሎሚ ኣብ ኤርትራ ሰፊሕ ዝኾነ መተንፈስ ኣለዎም መንግስቲ ኤርትራ ድማ ወይ እውን ሰራዊት ናይ ኤርትራ መንግስቲ ኤርትራ ምሽናዓታቶም ክሓርም ካልእ ድጋፍ ከይገብረሎም እዩ ዝፍራሕ ዘሎ ስለዚ ኣብዚ እዋን እዚኣ እቲ ህወሓት ሓደ ካብቲ ኮንፊደንስ ይብዎ ዘሎ ክበሃል ዝኽእል ምስ ኤርትራ ዝነበረ ፀገም መፍትሒ ክገብረሉ ስለ ዝኻለ ኣብይ ኣሕመድ ድማ ጭንቀት ናቱ ካብኡ ዝብገስ ቢካዝ at the end of the day ነዚኦም ሰባት እዚኣቶም ተደይ ዓፂኻዮም እንታይ ክትገብር ትኽእል ባት እቲ ፀገም ብኩሉ ዘለዎ ናይ ኣቢ ንቐፅል ኣብዚ ከባድ ትንቅንቅ የታየበት ውጊያ ሲካሄድ የተማረከው የአገዛዙ ኮሎኔል ደግሞ የብልጽግናን ገመና አጋልጧል። በአማራ ፋኖ ብሔራዊ ኃይል የቴዎድሮስ እዝ የ109ኛ ኮር የ99ኛ ክፍለ ጦር ምስረታ መጠናቀቁ ተገልጿል። በአፋብሃ ቴዎድሮስ እዝ የመልሶ ማደራጀትና የመዋቅር ማሻሻል ተግባራት መካከል አንዱ የሆነው የኮር አደረጃጀትና የክፍለ ጦር እንታይ ንሪኢ ዘለና ኩናት እናገደደ ይኸይድ ከም ዘሎ በምሓራ ሰፊሕ ዝኾነ ኩናት የካይድ ከም ዘሎ ኣብይ ኣሕመድ እዩ ዝንገር ሓደ ካብቲ ኣብ ኩናት ዝበሃል ዘሎ ብዙሓት ይማርኹ ኣለዉ ኮነሬላት ይማርኹ ኣለዉ ካልእ ይማርኹ ኣለዉ ግን ሓንቲ ካብቲ ኣብ ሶሻል ሚድያ ክትደውር ዝረኣኽዋ ረይ ወታይ ብረት ሒዞም ኣለዉ ተንፋኖ እንታይ ዓይነት ብረት ሒዞም ኣለዉ እዚ ብረት እዚ ኣዝዩ ምዕቡል ብረት እዩ ደገፍቲ ናይ ካድረታት ናይ ኣቢ ድማ ውይ ክብሉ ርኦሞም እዚ ብረታት እዚ ካበይ ዝመፀ እዩ መን እዩ ዝህቦም ዘሎ ዝብል ክሲ እንታይ ኢሎም እስካብ ዝፅሒፎም ኣለዉ ነዚ መጥቃዕትታት ዘይኮነ ሓንቲ ነይራ ኣብዚ there was this post ኣብዚ ስምዕዎ
video showing Fano fighter using Chinese made 12.7 كلمة أقداسي برت حيزو كواجا كله تناي فانو تهدري زري كابيو سيدو قهتاف كاب بلتقنا نمبر كابي داخوزو نقوم شيء تندي يكونون كمارو خزو على زلو كابا خاتكم وسيدهم ببرتناتكم بمعبول برتيم قدم كلاشينكوف كمان زين برهم لومي انت عينت برت عتي يقول له تفانو بعد توايد ما سعرت ناي فانو ناي ابي احمد بلتقنا كم معلتنا قدد زخي زلو مخنيات فانو ازي معبول اصوار برتات حيزو سلازلو عبديو دجناتيو بوتويو حزبيو كبابيو صبوق يراب زفلطو تمطاطان برت حيزو ابزوانزي بزح لوجيستيكس مخاين عدك زحازا سنك زحازا يمارخ سلازلو كاباتهم كمون كم تريو زلهم ابزي كونريلز اكلون اماريخون كم زلو يزنقر زلو مستير نايت سراويت ناي ኢትዮጵያ ካል ስልትናይቲ ክግበር ተሓሲቡ ዘሎ ኩነታት ብዙሕ ነገር እዮም ዝማርኹን ዝሕዙን ዘሎ ውፅኢት ናቱ ድማ ከምዚ ንሪኦ ዘለና ፋኖ መመሊሱ እናሓየለ ይመፅእ ኣሎ ኣብዚ እውን ብባዕላቶም بصحف جيروم زبوا زلو صبصابات يوعل سلسته فانو launched a coordinated multi-division offensive against regime's troops in ودلا ورديا ስለዚህ ኣብ ዝተፈላለየ ቦታ ብዝተወደበ ብኩሎም መንገዲ ዝተወዳደበ መጥቃዕቲ ያካይዱ ከም ዘለውን እዚ ድማ regaining full control of the town the Wardia's administrative center neta Wardia ብዙሕ ዝዋጉላ ዘሎ ቦታ ኢና ኣቋፅሩ ኣኺሎም the operation involved the Anisha Said division ተፈላለዩ ሓለቓታት ዘለዎ ኩናት ኢና ንርኢ ዘለና after hours of fierce combat regime forces were overpowered and Kon town was fully liberated كنت بهالكتما ويون نشتي حوس كتما مالتيو حركة وقت كم زخالة على تربعة دم هم تريور لهم فانو fighters from the Gen division جت command centers ولا أشمات كمان تغكل معناته organize زخانة وتهدراوة أكايدا تغيرهم زلوا ብዙሓት ዓድታት ይቋፀሩ ከም ዘለዉ ኢና ንርኢ ዘለና ቀፃሊ ድማ ወላት ሚድያ ናብነት ሚድያ ወር ኣፕዴትስ እውን ናይ ብሓቂ ፕሮፌሽናል ብዝኾነ ሪፖርት እዩ ዝህብ ዘሎ ክንሪኦ ከለና ብዙሓት እዮም ከምኡ ዝህቡ ስለዚ እቲ ኩናት ብወገን ብብዙሕ መንገዲ ኣብዪ ኣሕመድ እቲ ናይ ኣምሓራ ኩናት ንምቁፅፃር ኩሉ ዝከኣሎ ይገብር ከም ዘሎ እዩ ዝንገር ግን ከምቲ ዝድሎ ይኸደሉ ከምዘየለን እቲ ኩናት ድማ ብዓወታትን ፀብለልትነት ናይ ፋኖ ይቕፅል ከም ዘሎ እዩ ዝንገር ዘሎ ስለዚ እንታይ ኢና ንርኢ ዘለና ኣብዚ ብዓቕሚ ብሞራል ብሎጂስቲክስ ብካልእ መንገዲ እናሰልጠነ ዝመፅእ ዘሎ ወታደራዊ ኣቃውማ ናይ ፋኖ ኢና ንሰምዕ ዘለና ካብ ግዜ ናብ ግዜ ድማ ንኣቢ ሓደጋ ይወጥቀሎ ኣቢ ግን ሽግሩ ይውዳእን እዩ ካልእ ሽግር ድማ ኣብ ድሬዳዋ ዝበሃል ከተማ ኣጋጢሙ ኣሎ ክልል አካል ነበረ ድሬዳዋ የኦሮሚያ ክልል አካል ነበረ ድሬዳዋ የኦሮሚያ ክልል አካል ነበረ በህገ መንግስቱ ሶማሌዎች እና ኦሮሞዎች ወንድማማች ሆነው ለብዙ ዓመት ኖረዋል ድሬዳዋ ጋር የይገባኛል ጥያቄና ክርክር ተፈጠረ ሲፈጠር በኢህአደግ ዘመን በዚህማ እንጨቃጨቅም ድሬዳዋ ከኦሮሚያ ይነጠልና ለፌደራል መንግስት ይሁን ሶማሌ አንዱን ተርም ከንቲባ ይሁን አንዱን ተርም ኦሮሞ ከንቲባ ይሁን ብለው አስማሙ ይሄ ግን ህገ መንግስት ላይ የለም ድሬዳዋ የኦሮሞ ነች የኦሮሞ ክልል ነበረች ስላለ ያንን ተቃውሞ ለማሰማት ነው ዛሬ ከብሔሬ ጋር የተቀመጥኩኝ እዚህ ከም ትሪእዎ ዘለኹም እዚ ብዛዕባ ድሬዳዋ ድማ ሓደ ኣብ መንጎ ህዝቢ ሶማልን ህዝቢ ኦሮሞን ብፍላይ ድማ እቲ ናይ ምስፍሕፋሕ ሕልሚ ናይ ህዝቢ ኦሮሞ ዘጉልሕ ኩነታት ኢና ንርኢ ዘለና እቲ ናይ ኦሮሞ ኤሊት ኤክስፓንሽኒዝም ናይ ምስፍሕፋሕ ሕልሚ ዘለዎ ምዃኑ ካብ ግዜ ናብ ግዜ እናነፀረ ይኸይድ ኣሎ እቲ ዕላማ ድማ ከም ትሪእዎ ዘለኹም ተወለድቲ ናይ ዓፋር ነቲ ኣብ ዝብሎ ዘሎ ኩነታት ይቃወሙ ኣለዉ እኔ ከኔ በፊትም እንደሰማሁት ድሬዳዋ የኦሮሞ ክልል የትም ቦታ የተጻፈ ቦታ ሰምቼም አላቅም ከኔ በላይ እድሜ ያሉትም አባቶች እንደ አስተማሩን ድሬዳዋ ኢሳና ጉርጉራ መሆኗን ነው ማውቀው እና 11 ሰዓት ቅርታ ያለን አጀንዳ መክፈት ተገቢ ሕጂ ከም ንሪኦ ዘለና ኣብ ክልል ሶማል በዛ ኣርእሲ እዚኣ ዝተበገሰ ዕግርግር ተፈጢሩ ከም ዝነበረን ሰባት ከም ዝተኣስሩን ዝገልፅ ሓበሬታ ኣሎ ኣብዪ ኣሕመድ ነቲ ናይ ምስፍሕፋሕ ኣጀንዳ ናይ ኦሮሞ ንምትግባር
ناتهم كم زخونتي دريدو وانا كل الأورومو كم زنبرة جن نتيز نبرة كم حلف قبل كم زبالة غيريو زقبر زلو علامة جن بزي صفحة منقليج ولا مسيلكم سيراك أتو سيراك بهلبي very very excellent زخوني report هي صحيف اللابيكس زغا ني بلتقنا ويونتنا مسفعفح أورومو ما زغتل زلو كتقالو علكا هذا كابتي ببزح زتقبلو what drives Ethiopia's elites to be ناي مسفعفح المناتو بخمي من قد يقلت ونزبل قصالنا بزلوو درجة obsessed مالت ناب عبدان قصو زخده زخا نات نايو زبل كله نات ناي مبال نابنت قال كابتي زتقبلو أرساتيلو they constantly ask حتو كم حتو ملك أجرهم يمزعزوه who does Addis Ababa فين belong to نابنت Addis Ababa فين نايمانيا زبل زربا مالتشو صح أورومانات نايبل التنات نايبل كمدما who does this دريدوا who does دريدوا belong to كمدما دريدوا نايمانيا زبل نفسه زخالي اتا عدي بمولات هاجر بخمزي عتوتات زغوماتيا والقايت تجده نايمانيو رايا علاماتا نايمانيو كمدما متكل ولغا نايمانيو كمون سومالي اورومو امونغوم زلو بوتاتات كمبال موياله نايمانيو زبل كمون تصيلو who does Ogaden belong to Ogaden نايمانيو نبنت اونلف زبالالو تግራይ نايمانيو تግራይ belong to تግራይ نايمانيا انتلكا ناي اونلف يتبال تግራይ ناي TPLF يزبال اورومو دما ناي اونلف يزبال كمنا بلو እቲ ኩነታት ብዙሕ ሽግር ዝፈጥር ኣካይዳን ኣተሓሳስባን ከም ዘለዎ ምን ውፅኢት ናቱ ድማ እዚ ኣብ ኢትዮጵያ ዝረአ ዘሎ ዕግርግርን ምቅታልን ካብኡ ዝብገስ ምዃኑ መቃቃሊ ፖለቲካ ስለ ዝጥቀሙ ውፅኢት ናይቲ መቃቃሊ ፖለቲካ ድማ እዚ ንሪኦ ዘለና ፀገም ምዃኑ እዩ ዝነግር ዘሎ ከምዚ ጌርካ ኤክስፖዝ ምግባር ነቲ ኣጀንዳ ናቶም ነቲ ናቶም ፀገም ድማ ጽቡቅ ጌርና ነቲ ፖለቲካ ናትኩም ልዕለይኩም ንፈልጦ ከም ኣጀንዳ ድማ ክንሸጦ ንኽእል ኢና ዝብል ጽቡቅ ጌርካ ጽቡቅ ዝኾነ ዘረባ ኢና ንሰምዕ ዘለና ሲራክ ባህል ብድማ ሓደ ካብቶም ናይ ብሓቂ ጽቡቅ ዝኾነ ፅሑፋት ኣብ ብርግፅ ነቶም ብልፅግና ዝሕምሞም ዘሎ ዲፕሎማት ምዃኑ ፍሉጥ እዩ ንሕና ድማ ናባኻትኩም ነብፅሖ ኣለና ካብዚ ቀፂልካ ኣብዚኣ ሓንቲ ኣገዳሲ ዘረባ ኣላ እስከስምዑለይ ጀነራል ምግበይ ክመፅእ ምግበይ ከሓደ እዩ ኢሉ ነጡ መዚዙ እንታይ ስለ ዝበለ ኢኹም ኢሉ ወይ ታናይ ኣክሱም እንዲያ መልዕሊት እንያ ማለት ንሳ ከም ፕሪቲክሲ ተጠቂሙላ እምበር ሳይኮነት ጀነራል ምግበይ እንታይ ኢለዎ ስሙ ረኣዩ ፅቡቅ ስለ ዝኾነ ናይ ክሕደት ቃል እንታይ ኢሉ ብስሩ ምስ ክሕደት ዘተሓዞ ዘሎስ እንታይ ይዘራኽብ ዘሎ ጀነራል ምግበይ ዝበሎ ሓንትን እያ ምስ ጎረባውትና ሰላም ክሉ እዩ ሰላም እንደሊና ሕዚ እውን እቲ ትማሊ ኣብ ልዕለና ክሕደት ፈፂሙ ጀኖሳይድ ዝፈፀመ ሓይሊ በቲ ናይ ትማሊ ናይ ጀኖሳይድ ቅዱ ይቕፅል ስለ ዘሎ ጀኖሳይድ ክቕፅል ዘይትደልዩ ሓይልታት ትማሊ እንታይ ከም ዝነበሩ ጠፊኡ ኣይኮነን ዘይትደልዩ ሓይልታት ኣብ ጎኒ ህዝቢ ትግራይ ጠጠው ክትብሉ ኣለኩም ኢሉ እንታይ ክሉ ይግበሩ ሕዚ እውን ጀኖሳይድ ኣብ ልዕሊ ህዝቢ ትግራይ ንፀላሊ ስለዚ ኣብ ካሊእ ህዝቢ እውን ጀኖሳይድ ተኣውጅኒ እዚ ጀኖሳይድ እዚ ከጥፍኦም ንዝኽእሉ ሓይልታት ኣብ ሓደ ጠጠው ንበል ማለት በይንኡ ኢኻ ናብ ክሕደት ትወስዶ እዚ ህልውና ናይ ምርግጋፅን ናይ ምክልኻልን እዩ እቲ ዘረባ ከም ዘረባ እዩ ዝብለካ ዘለኹ ካብኡ ንጀነራል ምግበይ ህዝቢ ማእኸል ንገብሮ ዘለና ናይቲ ክሕደት ነጥቢ መዚዙ እዚ ዘረባ እዚ ከዓ ኣብ ህዝቢ ትግራይ ዳግም ጀኖሳይድ ስለ ዘምፅእ ክነጓዕሉ ስለ ዘለና ሶ ምግበይ ኣቦቱ እዩ ዘሎ ኤግዛክትሊ ስለዚ ኣብ ልዕሊ ጀነራል ምግበይ ኣብዚ እውን ብዙሕ ካቨር ጌርና ኢና ዝግበር ዘሎ መጥቃዕቲ ኣብይ ኣሕመድ ክገብሮ ንዝደሊ ኣጀንዳ ብተሪሩ ይቃወምዎ ከም ዘለውን ኣንጻሩ ደው ዝብል መርገፂ ይረአ ስለ ዘሎን እዩ ስለዚ ናይ ብሓቂ ኣብዚ ኩነታት እዚ እውን ተመሳሳሊ ኩነታት ንርኢ ኣለና ካልእ እናተተሓሓዘ ዝኸይድ እዩ ብወገን ኣምሓራ ዝግበር ዘሎ ፃዕሪ ድማ ንኣቢ ካብ ስልጣኑ ንምግላፍ ማለት እዩ ናብ ምን ዘለቀ ፖስት ገይርዎ ዝነበረ 25 ዝኾኑ ናይ ኢትዮጵያን ኣሜሪካን ኦርጋናይዜሽንስ ናይ ኢትዮጵያን ኣብ ኣሜሪካ ዝነብሩ ዘለዎም ኦርጋናይዜሽንስ ወይ እውን ማሕበራት ማለት እዩ ሃቭ ካም ቱጌዘር ብሓደ ኮይኖም ሓደ ታሪኻዊ
ጥብረት ወይ እውን ሓድነት ብምፍጣር endorsing a joint letter to President Donald J. Trump. The letter calls for an urgent US action to halt all forms of support, financial, diplomatic, and military to the Abiy Ahmed regime, which continues to commit systematic atrocities against civilian Christians and members of the Ethiopian Orthodox Tewahedo Church. Exactly. Abiy Ahmed of Nigeria ዝገብሮ ዘሎ game ተጠቂሞም ኣብ ልዕሊ ንክርስቲያን ከድሕን ኢሎም ኣብ ልዕሊ ኢትዮጵያውያን ኣብ ልዕሊ ናይጀርያውያን ክርስቲያን ከድሕን ኢሉ ዝገብሮ ዘሎ አብይ አሕመድ ድማ ተመሳሳሊ ስጉምቲ ይወስድ ስለ ዘሎ ናብ አብይ አሕመድ ደብዳቤ 25 ማሕበራት ናይ ኢትዮጵያ ብሓደ ኮይኖም ኣብ ልዕሊ ኦርቶዶክስ ክርስቲያን ኢትዮጵያውያን ዝወርድ ዘሎ ግፍዒ ጽቡቕ ዝኾነ ዶክመንት ገይሮም ናብ ዶናልድ ትራምፕ ብመንገዲ ሚኒስትሪ ናብ ዶናልድ ትራምፕ ደብዳቤ ሰዲዶም ከም ዘለዉ ኢና ንርኢ ዘለና ብቐጥታ ናብኡ ዝኸይድ ብፍላይ ድማ እቲ ናይ ፋኖ ናይ ህዝቢ ኣምሓራ ቃልሲ ብመንገዲ ኣብ ስቴት ዲፓርትመንት ብፍላይ እቲ ናይ ኣሜሪካ ፎሬን ሚኒስተር ዘሎ ማርኮ ሩቢዮ ይፈልጦም ስለ ዝነበረ ነቶም ፋኖ ቃልስናቶም አብይ አሕመድ ድማ ኣብ ልዕሊኦም ዝገብሮ ዘሎ ይቃለሰሉ ስለ ዝነበረ ሰኔተር ከሎ እዚ ጉዳይ እዚ ኣቓልቦ ክረኽበሉ ዝኽእል መንገዲ እውን ኣሎ ስለዚ ከም ትሪእዎ ዘለኹም አብይ አሕመድ ኩሉ ግዜ ሽግር ናቱ ኣይውዳእን እዩ ህዝቢ ኣምሓራ 15 ማሕበራት ተኣኪቦም ዶናልድ ትራምፕ ድማ ኣጀንዳ ናይ ክርስቲያን ኣብ ዝገብረሉ ዘሎ ህዝቢ ኣምሓራ ድማ ብዙሕ ህዝቢ ኢትዮጵያ ድማ ብዙሕ ስለ ዝኾነ ከም ሓደ ዴሞግራፊ ኣብ ኣሜሪካ ነቲ ዶናልድ ትራምፕ ቤዝ ናቱ ድማ ኣገዳስነት ክህልዎ ስለ ዝኽእል ዝመፅእ ዘሎ ድማ ሚድ ተርም ስለ ዝኾነ ኣብኡ ንዶናልድ ትራምፕ ነቲ ኣርእስቲ ተላዒላ ዘላ ምሳት ሓዊሶም ነዚኣ ጉዳይ እዚኣ ድማ ረኣያ ብምባል ሓደ ኣገዳሲ ደብዳቤ ጽሑፍ ሰዲዶም ከም ዘለዉ እዩ ዝረአ ዘሎ ስለዚ the signatories urge the United States to stand on the side of justice, human rights, and religious freedom. ስለዚ አብይ አሕመድ በተደጋጋሚ በብዙሓት ትካላት ናይ human rights ኣብ ልዕሊ ህዝቢ ብድሮናት መቕዘፍትን ቅትለትን ይፍጽም ከም ዝነበረ በተደጋጋሚ ኣብ ትግራይ ዝፈጽመውን ኣብ ቦትኡ እናሃለወ ሕጂ ድማ ናብ ትግራይ ናብ ኩናት ይኸይድ ስለ ዘሎ ኣብ ኣምሓራ ዝፍጽሞ ዘሎ ኣብ ኦሮሞ ዝፍጽሞ ዘሎ ኣብ ልዕሊ ተኸተልቲ እምነት ኦርቶዶክስ ድማ ብፍሉይ ዝፍጽሞ ዘሎ ተባሂሉ ንነዊሕ ክዝረብ ፀንሐ ኣኪቦም ናብኡ የቕርብዎ ኣለዉ እዚ ጉዳይ እዚ ድማ ቀሊል ክኸውን ኣይክእልን እዩ again another ዓብይ ፖለቲካዊ ምንቅስቃስ ይረአ ከም ዘሎ እዩ ዝንገር ዘሎ እዚ ከዓ ነፍሱ ዝኻለ ኣጀንዳ ምዃኑ ኢና ንርኢ ዘለና ንባዕሉ ምስቲ ዘሎ አብይ አሕመድ ኣተኩሮ ሂብዎም ዘሎ ኩነታት ኣተሓይስካ ድማ ኣገዳሲ ስለ ዝኾነ ኣብዚ እውን ሓደ ፀረ ኤርትራ መፂኡ ነይሩ either enabling it or preventing it, Professor. So there is a lot of saber rattling going on. Abiy Ahmed has made it clear that he wants access to the sea, as though this would be a magical solution to some problem. And he's threatening Eritrea. And if there were to be a war between Ethiopia and Eritrea, and both sides are building up their armies, then Tigray would get involved. Tigray would likely be a battlefield, and both sides want to. ብሓፈሻ እዚ ካ ከም ትሪእዎ ደሎም ኣሌክስ ተባሃል ዝበሃል ሓደ ፀዋዒ ኩናትን ናይ ኩናትን ናይ ዕግርግርን ናይ ነገርን ሰብ እንዲኡ ልክዕ ኣብታ ግዜኣ ድማ መፅኡ ብዛዕባ ጀኖሳይድ ብዛዕባ ገለ ብዙሕ ይሓውቲቱ ዘሎ ኣብዚ ኩናት እዚ ግን ሓንቲ ካብተን ዝበለን አብይ አሕመድ ድሕሪ ውዕል ፕሪቶሪያ እውን ጀኖሳይድ ይቕፅል ኣሎ እዩ ዝብል ምክንያቱ በመግቢድዩ ብቁጠባዲ ብካልእ ገይሩ ነቲ መንፈስ ናይ ትግራውያን ንምስባር ከምኡ ድማ ንምብትታኖም ብዙሕ ኣጀንዳታት ስለ ዝገበረ ዋላ እኳ ኣብ ኩናት ጥራይ እንተደይበልና ድሕሪ ኩናት እውን ዝገብሮ ዘሎ ስጉምትታት ምስ ኣብ ልዕሊ ህዝቢ ንምድኻም ብከምኡ እውን ክክሰስ ዝግብኦ እዩ እናበለ ይዛረብ እዩ ብሓፈሻ ከም ትሪእዎ ዘለኹም እቲ ኩነታት ድማ ካብ ግዜ ናብ ግዜ እናረሰነ ይኸይድ ኣሎ ናይ መወዳእታ በዚያ ጌርና ኣብ ናይ ዓድና ክንሰግር ኢና ጉዳይ ጉዕዞ ቀይሕ ባሕሪ ጀሚርና ኣለና ኢሎም ቡሬ ከባቢ ከምቲ ዓንቶ ዝበልክዎ በፂሖም ኣለዉ ደቃ ተን ሷሪ ትውለው ሰራዊት ትውለው ካሊእ ተኣምር እኮ የብሉ ከሽንፍ ድዮም ይሽንፉን ኣይኮነን ንሱ ግደፍዎ ዝሕሰቡን ኣይኮነን ከምኡ ገይሮም ከሽንፎ ይኽእሉ ግነው በፂሖም ኣለዉ ንትግራይ ከመይ ይጎድኣ ንኤርትራ ከመይ ይጎድኣ ንዓፋር ከመይ ይጎድኣ ኢሉ ተፍቲ ከባቢ ዘሎ ማሕበረሰብ ክሓስብ ብከምኡ ዓይነት ሚዛን ክመዝኖ ናይ ግድን እዩ መሲልዎ ዝነበረ ከምቲ ባዕሉ እውን ዝነገረና ከይሱ ጋር ምንካፈሎ ዓሰብ ይሆናል ክብል ከሎ አደባባይ ላይ ዩቱብ ላይ እኮ አለ ብየው ነበር ይሉ ኣብ ዩቱብ ከምዚ ዝበለ ቆልዓ እንዲ ዘመሓድራን የተዓዲ ዩቱብ ላይ ከም ትሪኦ ዘለኹም እቲ ኩነታት ብብዙሕ መንገዲ እተፈላለየ ዓይነት ዘረባ እንዲ ዝዝረብ ዘሎ ካብቲ ኩነታት ወፂና አብይ አሕመድ
እንደራናቱ ቀጻልነት አብዘለው ሐንት ብዚያ ሐቅነት አብዘይ ገድስ ንስማያ ናና በኤርትራ መንግስት መካከል ድርድር እንዲካሄድ ሳውዲ አረቢያን በመያዝ ግፊት እያደረገች ነው ተባለ። የእንግሊዝ መንግስት ከባድ ፍጥጫ ውስጥ የገቡት ብልጽግናና ኤርትራ ንግግር እንዲጀምሩ ግፊት ማድረግ መጀመሩ ተዘግበዋል። የእንግሊዝ መንግስት ሁለቱ ኃይሎች ወደ ውይይት እንዲገቡ ጫና ማድረግ ጀምሯል የተባለው ብልጽግና እያሳየ ያለውን የወደብና የባህር በር ብርቱ ፍላጎት ተከትሎ በብልጽግናና ኤርትራ መካከል የተፈጠረው ውጥረት እያየለ በመምጣቱ ነው። የዲፕሎማቲክ ምንጮች ነገሩኝ ብሎ ዞብል ፖስት እንደዘገበው ሳውዲ አረቢያ በወቅታዊው የቀይ ባህር አጀንዳ ዙሪያ ሁለቱን ኃይሎች እንድታወያይ በእንግሊዝ በኩል ጥሪ ቀርቦላታል ተብሏል። የእንግሊዝ መንግስት ሳውዲ አረቢያ ሁለቱን ቡድኖች እንድታቀራረብ ጥሪ ያቀረበው አብይ አህመድ ወደ ስልጣን መምጣታቸውን ተከትሎ በፈረንጆቹ አቆጣጠር 2018 ዓ.ም ኢትዮጵያንና ኤርትራን ወደ ሰላም በማምጣት ረገድ የነበራትን ተሞክሮ ከግምት ውስጥ በማስገባት መሆኑ ወደብና እንታይም ዝብል ዘለው ኤርትራን ኢትዮጵያን ሽምግልና ንምግባር በመንገዲ سعودية صعر نخدجبر نا إنجليز من قصة حتى تلهم زول زلوا مالت التكومتات حسابات كم زخل فلوتيو مهنياتو قال نجار كجبر كفت نسل زخلو قال انتاي جيروم يوم ني أبي تتوقبلو مالسين أبسي إرتراس انتاي جبر يوم كلوا إرترا لولا النتاج ذات واحد النتاج حجاز الله هاجر كوررين هي لولا عمرتنا إرترا كوسي زول زلوا انتاي جبر يوم كلوا إرترا تزي أتقول داين حساب كغير كهم تبتركو خيدو ورقات كان MOU ناتان قديد كام الصوماليا ركب جبر زبل وقومي جبر زغل برجس كن تكونتاتنا بيجسو يخيد كم زلو نمجمعاتو زاكل زبحال زلو زرباي حنت زربا أبزياس كسمعكم من البعض عايز جرمت زربايا اسكسمعوا هذيا የግል አውሮፕላኑን እንዴት በግል አብራሪው ሻዋሿ እንደተሰራ ወይንም እንደተሰረቀ ልንገራችሁ። ጊዜው እንደ አውሮፓውያን አቆጣጠር ኦክቶበር 2012 ዓ.ም ነው። የኤርትራ ኤርፎርስ ካፒቴን የሆኑት ዮሐንስ ወልደ አብና መኮንን ደባስ የእስራኤል ስሪት የሆነችውንና የኢሳያስ አፈወርቂ የግል መጓጓዣ የሆነችውን IAI 1125 አስትራ ፕራይቬት ጀት የሆነችውን ማለት ነው ያለማንም ፍቃድና ያለማንም ከልካይ ከአስመራ ኤርፖርት አስነስተዋት ወደ ሳውዲ አረቢያ ይወስዷታል ማለት ነው። እነዚህ አብራሪዎችም እዛው ሳውዲ ውስጥ የፖለቲካ ጥገኝነት ይጠይቃሉ ማለት ነው። ታዲያ ይሄንን ውርደት የተከናነበው ኢሳያስ አፈወርቂ ግራ ሲገባው ከሳውዲ መንግስት ጋር ይነጋገርና ይሄንን ጀት ለማስመለስ ሌላ አብራሪ ወደ ሳውዲ አረቢያ ይልካል። ሆኖም ግን አውሮፕላኗን ወይንም ጀቷን እንዲያመጣት የተላከውም አብራሪ በዛው ቀልጦ ይቀራል። የፖለቲካ ጥገኝነትም ይጠይቃል እሱም ማለት ነው። እንታየም ዝብል ዘለው መሲልኩም ምናልባት እስከዚያ አፈወርቂ የግል መጓጓዣ የሆነችውን IAI አስትራ ፕራይቬት ጀት የሆነ ፍቃድና ያለማንም ከልካይ ከአስመራ ኤርፖርት አስነስተዋት 2 ዓመተ ምህረት ነው። የኤርትራ ኤርፎርስ ካፒቴን የሆኑት ዮሐንስ ወልደ አብና መኮንን ደባስ የእስራኤል ዮሐንስ ወልደ አብ አሽማቶም ሰሜኩም አለሁም እንታይ ዝብል ዘሎ ናይ ፕሬዚደንት ሃገር ኤርትራ ፕራይቬት ጀት ወይ ናይ ፕሬዚደንታል ጀት ነበረት ኣብዚ ወን ሓደ ጽሑፍ አውጽኦም ነይሮም እንታይ ኢሎም አውጽኦም ነይሮም ናይ ኤርትራ ጀት ሮቤል ዝበሃል ሓደ ንኤርትራ ኣብዚ ካብ ግብፂ ክምለስ ከሎሲ ብነፋሪት ናይ ግብፂ ተመሊሱ ኣብ ኦክቶበር 12 ናይ ኤርትራ ፓይለትስ ማለት እዩ ነታ ነፋሪት ወሲዶም ናብ ስዑድያ ከም ዘብጽሕዋ ኣብ ስዑድያ ከም ዝገደፍዋ እዩ ዝነግር ዘሎ እዩ ዝነግር ኣብዚ እውን the plan did not return and in 2013 Eritrea also نعان مملاس سلدوا كاله بايلوتون بوغيرو كم زخده يزنجر يزبل زلبزي جي زربازي انا انت نجر كزارب ترايز دلابزي قبل الارتراك እንደይ ገበና ተፈጽሞ ከም ዘሎ ትራይ ክትፈልጡ ለኩም በዚህ እነዚያ ዘረባዚያ በዚህ ጌሮም ዘምጽ ወይም ኤርትራ ብናይ ግብጽ ጀትዩ መጽዩ ተንቀሳቀሱ ፕሬዝዳንት ሀገር ኤርትራ ካብ ዝብል ዘረባ ዝመጽዩ አሜን እንደይ ሰባት አለና ካብ ኤርትራ ካብ ትምህርቲ ወዲና ካብ ዝኾነ ይኹን መንገዲ ነታ ሀገር ገዲፍና ብስተኾነ ብስተፈላለየ ምክንያታት ነታ ሀገር ገዲፍና ብስግሮዶብ ጌርና ወፂና ኣብ ኤውሮፓን ኣብ ካልእ ዓለማትን ነብር ዘለና ግን እዚያ ኣነ ክዛረባ ዘሊ ልክ ከማኻ ድማ ካልእ ኤርትራዊ ማለት እዩ ሓደ ዓዲ ገበን ሓደ ዓዲ ናይ ሃገር ንብረት ሃብቲ ሒዙ ዝሃደመ ከም ዘሎ ድማ ምፍላጥ የደሊ ስለዚ ኣብ ደገ ዘሎ ኤርትራዊ ክንደዮም ብቁጥሮም ክብለኩም ኣይክልኒ ኣነ ኣስደሚምኒ እዩ ዝምሰማዕኩም እዞም ሰባት እዚኣቶም ካድምን ተደልዮም ነቲ ሃገር ተደይደልዮማ ወይ እውን ዝኾነ ተደይደልዮም ሸተት ኢሎም ክኸዱ ክወፁ ይኽእሉ ነይሮም
ናይ ሃገር ንብረት ሒዝካ ሃዲምካ እዞም ሰባት እዚኣቶም ኣብ ደገ ክዝረበሎም ኣይሰምዕን ኢኻ ተደምኒ ምናልባት ተቃውምቲ ኮይኖም መንግስቲ ኤርትራ ከምዚ ጌርና ይህልው ኮን እዮም መንግስቲ ከተቃውም ትኽእል ኢኻ ንብረት ናይ ሃገር ግን ሰሪቕካ ይትኸይድ ስለዚ ክንደይ ሰብ ከም ዘሎ ኣብ ደገ ምፍላጥ የደሊ ተራ ሰባት ኣብ ዩቱብ ወፂኦም ወይ ኣብ ቲክቶክ ስለተዛረቡ ዓብ ገበን ከም ዝገበርካ ገይሮም ዝዛረቡ ሰባት ብዙሓት እዮም ገለገለ ሰብ ግን ሃብቲ ናይ ሃገር ሰሪቆም ዝወፁ አንተላ ቪድዮ ናይ ሓነትኩም ዝብሉ ክንደይ ሰብ ኣሎ ሃብቲ ናይ ሃገር ሰሪቁ ዝወፅ ኣብ ዝደገ ተቃውሞ ኮይኑ ዘሎ ክንደይ ካላ ተራ ሰብ ሓንቲ ጨርቅን ሓንቲ ክዳናን ሒዛ ጥራይ ዝወፀት ካብ ኤርትራ ፈላው ንሱ ብዘይሕጋዊ መንግስቲ ብዘይሕጋዊ መንገዲ ምውፃውን ገበን ክቆፀር ይኽእል ኸውን ግን ናይ ሃገር ሃብቲ ቅድሚ ሕጂ እውን ሓንቲ ቪድዮ ሼር ገይረልኩም ነይረ ኣብ ሓይሊ ባሕሪ ዝነበሩ ክንደይ ጀላቡ መራኽብ ሒዞም ንስዑድያ ከም ዝኸዱ ስለዚ ካብ ኤርትራ ብዙሕ ሰብ ብገበን መንግስቲ ኤርትራ ወይ እውን ሃገር ኤርትራ መንግስቲ ጥራይ ዘይኮነስ ወላ ካብ ግዜ ናብ ግዜ ዝቀያየር መንግስቲ ብዓበይቲ ሕቶታት ዝሓቶም ሰባት ከም ዘለዎ ክትፈልጡ ኣለኩም ዓበይቲ ገበና ዝሕተቱ ሰባት እዚ ኩሉ ሰብ ካብ ኤርትራ ስለ ዝወፀ ሓደ ዓይነት ገበን ከም ዘለዎ ጌርካ ዝንገር ግን አሜን we need to think about those things ኣነ በዛ ነፍሰይ ዝብለኩም ተራ ኤርትራዊ እንዴ እዚ ዘረባዚ ሰሚዐ ይፈልጥኒ أصدمني مسمعكم حقنات كل واخل كهاللغة جن at some point president إيرترا نفاريد كم زنا برفلوتي what happened إلى حسب نيره إيرترا نفاريد زي باللاسي من البات ولا مسزنا برا قرات عاجي كون خلي مبالكون يرجل this story قد محجنا مراقب حدا إن تكون أتات بغرب هذا فلت فيديو جيرو بدمس جيرو سليد اللي فيديو جيرنا أبي يوتيوب أورينا لنا ذكر وتغينكم جلابنا إيرترا نتاك مراقب كنات مراقبنا إيرترا نتاك كم زقاتهم እዚ ድማ ኣሜሪካ ዝሃንደሰተይቱ ኩነታት እቶም ፓይለታት ከምኡ ድማ ካፒቴናት ኣብ ኤርትራ ዝነበሩ ብሙሉኹም ንብረትኩም ሒዝኩም ስዑድያን ተመፂኹም ሰሪቕኩም ተመፂኩም ታወረ ኣባፅዕና በስመራንያ ተዘርጊሓ ይትበሃል ነዚ ጌርኩም ተመፂኹም ንኣሜሪካ ክትከዱ ኢኹም ተባሂሎም መብዛሕትኦም ንኣሜሪካ እዮም ከይዶም እዩ ዝብሃል ስለዚ ኣብ ልዕሊ ኤርትራ ዘይተገብረን ዘይተሃንደሰን ነገር የለን it's very very sad ነዚ ክትሰምዕ ከለኻ ከም ትሰራ ሰብ I mod that up as ya get a good day. How problem about going for Nero? The Cabasum Starahoku after airport of Bedri and tight the limbs, well, and Mrs. Beertra had a crack of the lay visible. Gosquasat Kulus Jelly and a girl up. Taishu gave a lay mallet. Adali lay. Makidani Ruda. Autistaneru. I will see it. ناتكرو بالتي بيلال تبهال ودي باديرا تستبل ودي نار شايدا من غير لايتا ዛ ቪድዮ እዚኣ ኣብናቱ ቻነል ኬትኩም ራይዋ ኣብናትና ወንጌርና ያለና ናይ ብሓቂ ዝመሰጠትንያ ኢንጂነር እንኳ ሓጎሰካ ንኢንጂነር ከምዚ ዓይነት መንገዲ ዝፈጠርኩም ኩልኻትኩም ኣብ ኤርትራ ዘለኹም ድማ ጽቡቅ ገበርኩም ናይ ብሓቂ ንክትሪኦ ደስ ዘብል ንክትሰምዖ ደስ ዘብል ኣይሰምዓልኩም የከትኩም ኣብትናት ቦታ ወይ እውን ኣብትናትና ከይትኩም ስምዕዋ ናይ ብሓቂ ኣዝያ ተንካፊት ዝኾነት ስቶሪ ስለ ዝኾነት ንዓይ ደስ ኢላትኒ መሲጣትኒ ኣብ ነዊሕ ዓመታት ደገ ፅንሑ ንዓዲ ከይዱ ምስ ህዝቡ ሓድሽ ስሙን ኣውፅኡ ኣሎ ፍጹም ዓብዱርሕማን ናቲል ዋሎ ንኤርትራውያን ክመስል ካብ ዝተወስደ ገለገለ ሰብ ዕሽነት ገለ ክብልዎ ክእሉ ዝለዓለ ደረጃ ንቕሓት ጥራይ ዝብላነ ንሓድነት ናይ ሃገር ንሓድነት ናይ ህዝቢ ዝሰርሕ እቲ ዝለዓለ ንቕሓት ዝበፅሐ ጥራይ ኣብ ፀቢብነት ዘሎ ውፅኢት ናይ ኣተሓሳስቡን ድኽመት ናይ ኣተሓሳስቡን እዩ ስለዚ ንኢንጂነር ፍጹም ዝለዓለ ክብሪ ኣለኒ ከይትኩም ስምዕዋ ናይ ብሓቂ ደስ ተብል ናይ ሎማ ርእሲ ኣብዚ ኩዴ ከም ወትሩ ምዝያ ድምፂ ሙዚቃ ክገድፈኩም እየ ፕሊስ ላይክ ግበሩ ሓግዙ ነቲ ስራሕ ገጅፍ ስራሕ እዩ ዝፈስስ ነዚ ንምግባር ዋላ እኳ ጉድለታት ዘለዎን ተራኹም ቴንክ ዩ سلموا قيحوا كيتمتا عاتير نوحوا كيتمتوا بقى خيري ولي نحمدي هو ناس بحري عطمنيو تاريخ زرسف طيقوينيو زي والعزق وصف كيو وصلو نعشا خيو وصلو يزي خزبس عمو تخلي زلو عمو قلبو نوا عدي عدي يغلالو صفع كل دمي بحري تاريمي عمو قلبو نوا عدي عدي يغلالو صفع كل دمي بحري نبي